ድማ ልቦና ሂቡና እዩ። ኣጆኹም ጥራይ። በዚኣ ከዓ ናይ መወዳእታ ቃለይ ክዓጹ ይደሊ። ክብርን ሞጎስን ንስውኣትና፣ ነዛ ክውንቲ ኤርትራ ዝገበሩ ስውኣትና ክብርን ሞጎስን። የቐንየለይ። የቐንየልና። እኮይ ትበሉ ኢልካና ኢኻ፣ ንሓቅኻ ናይ ሓባር ቃልሲ ካብ ኮነ ኢደ ኢድካ ኢልካ ጠቂዕካ ጠቃቂዕካ እዩ እቲ ናብራ ዘሎ። ግን ከዓ ምስቲ ህይወት ምስቲ ናብራ ሓደ ኣብ ስራሕን ኣብ ገለን ጸኒሑ ግቡእ ኢሉ እታ ግቡእ ከተበርክት ምስ ህዝብኻ ጠጠው ምባልካ እሱ እውን ዳርጋ የቐንየለይ ዘብል እዩ። እሞ ቴንክ ዩ። ኤረ ሓደ ሓደ እንታይ ኣብዚ መደብ ኣለኻ ዲኻ ዋላ ስቕ ኢልካ ኢድካ ሓፍ ኣቢልካ ዘለኻ? እሺ፣ እቲ መደብ ቀጻሊ እዩ። ኦልረዲ እቶም ናይ ኤውሮጳ ገለመለ ከማን ተኣሽም ኮይና ነርና። ሕጂ ኣጋጣሚ ምስቶም ናይ USA ገለመለ ከማን ግዜኦም ይኣክል ኣሎ መስለኒ። ሕራይ፣ ጎተና ኣለኻ ዶ? ጎተና ዝኾነ ኩን ነገራት ስጋብ እቲ መደብ ዝኸይድ እንድሕር ከተስምዕ ትኽእል ኮንካ ወይ ገለ እንድሕር ኣለካ ኮይኑ፣ ናይ ብሓቂ ጽቡቕ መልእኽቲ ካብ ንጎ ስጋብ ሕጂ በዞም ኣርካናት ጋዲሎም ዝኣተው ኣብ ግዜ ናጽነት፣ ኣብዚ ግዜ እዚ፣ እዚ ጽምብል እዚ ኣብ ዓዶም ኮይኖም ከብዕልዎ ዝግብኦም ኣብ በረኻ ኮይኖም እሞ ከዓ ካብ ህዝቦምን ስድሮኦምን ተፈልዮም ዘብዕልዎ ዘሎ እዚ ኩሉ ቃልሶም ከንቱ ምዃኑ ዘሕዝን እንተኾነ ግን ከዓ ውዒሉ ሓዲሩ እቲ ዓወት ናባና ገጽ እዩ። ዳርጋ ከምዚ ዝረኣየንስ ንዕወት ኮይኑ ንሕና ይስምዓኒ ዘሎ። ሕጂስ ዳርጋ እንዳቐረብና ኢና ንኸይድ ዘለና። ኣጆኹም። ኣይትጠራጠሪ፣ ትጠራጠሪ ጆኺ። ዋ፣ መን ሚልዮናት ዕወት እምበር ኣሕዝነካ እንድዩ። ካብቲ ዘገርመካሲ፣ ተጋዲሎም ሰንኪሎም ዝመፁ እሞ ከዓ ደቀባት ኤርትራውያን ኣብዚ ክዛረቡ ክትሪኦም ከለኻ፣ እቶም ኣብኡ ዘለዉ ከዓ በዓል መን እዮም ኤርትራ ወኪሎም ርእሲ ህዝቢ ኤርትራ ዝረግፁ ዘለዉ? እዚታት ቁሩብ ተሓሳስበካ ሓደ ሓደ ግዜ ነው። ያ፣ ኣይ ኖው፣ ኣይ ኖው። ባይ ዘ ወይ፣ ካብቲ ድመሰጠኒ ዘረባታት ናይ ያና ቁሱንሲ፣ ሓደ ካብቲ ናብዚ ኩሉ ጸገም ኣእቲና ዘሎ ስቕታና እዩ ኢሉ ብዙሕ ኣብነታት ኣምጺኡ። ካብኡ ሓንቲ ናይ ሳልሕ ሕሩይ፣ ናይ ቢተወደድ፣ ናይዞም ኣያታትና ገሊጹ። ሕጂ ናይ ቢተወደድ እኳ ዳርጋ ብዙሓት ፈሊጥና ኢና። ናይ ሳልሕ ሕሩይ እውን ዝፈልጥዎ ህልው ይኾን እዮም። ጠንቂ ማእሰርቲ ኣብ ኤርትራ ኣይንገርን እዩ። ግን ብደገ ደገ ከዓ ግምታት ናትካ ትድር ኢኻ እሞ፣ ጠንቂ ማእሰርቲ ናይ ሳልሕ ሕሩይ ሲ እስኪ እንታይ ኮን ነይሩ ይኸውን? ኣነ ምናልባት ወዲእካ ኢኻ፣ ኣይ ኖው፣ ኣያ ቁሱን፣ ግን እንታይ እቲ ጠንቂ ማእሰርቲ? ሽዑ እቱ ምስ በሉ ቀዳማይ ዝተኣስረ እሱር ይመስለኒ። ድሕሪ ምእታውና፣ ድሕሪ እቲ ነጻነትና ምርካብና ገለ፣ ሳልሕ ሕሩይ ቀዳማይ ይመስለኒ። ተደይ ተጋጊኻ ካብ ደቀ ምሓረ፣ ካብ መሪሖም ካብ ዝኣተዉ ከዓ ሓደ ይመስለኒ። ማእሰርቲ ናይ ሳልሕ ሕሩይ እንታይ እዩ ነይሩ? ምናልባት እንታይ ትፈልጦ ነገር ኣለካ? ክንፈልጦ ንኣፍልጦና እውን ክሕግዘና ምእንቲ። ሕጂ ኸ ኩነታቱ ከመይ ኣሎ? ከም በዓል ያና ቢተወደድ ስቲል ኣብ ማእሰርቲ ድዩ ዘሎ ዋላስ ድሕሪ ገለ ግዜ ተፈቲሑ ድዩ? እንታይ ይመስል ሕጂ ኩነታቱ? ቴንክ ዩ። የቐንየለይ። ኦኬ፣ ነዚኣ ክምልሰልካ እየ። ጠንቂ ማእሰርቱ እንታይ እዩ ንዝብል፣ ጠንቂ ማእሰርቱ ካብ መጀመርያ ኣይተገልጸን። እዚ ናይ 03 ድማ ኣይትቀበልዎ። ምክንያቱ ሓደ ሰብ ኣብ ቤት ፍርዲ ክቐርብ ኣለዎ። ኣብ ቤት ፍርዲ ቀሪቡ ድማ ገበኑ ተገሊጹ ውሳኔ ክወሃቦ ኣለዎ። እዚ ኣይተገብረን ኣብ ልዕሊ ሳልሕ ሕሩይ። ግንባር ደቀ ምሓረ ፈሪሱ ኣስመራ ምስ ተኣትወት ኣብ ካልኣይ መዓልቱ ኣብ ቤት ማእሰርቲ ኣትዩ። ሳልሕ ሕሩይ ተኣሲሩ ዝበሃል ዘረባ መጺኡ። ሕጂ እቲ ናይ 06 ድላዮም ዝፍንውዎ ድላይ መልክዕ ተዋሂብዎ፣ በብዓይነቱ ጸለመታት ተገይሩሉ እዩ። እዚ እንታይ ማለት እዩ? ሕጂ ኣነ እንድሕሪ ገበን ኣለዎ ኮይኑ ክግለጸልና ኣለዎ። ወላ ሓንቲ ይተገልጸ። ክስታይ ዝበሃል ሓቂ ድዩ? ካብ ደቀ ምሓረስ ነስመራሲ ከይኣተኹም ጽንሑ ዝብል ትእዛዝ ካብ ወገን ዓዲ እንግሊዝ ካብ ኢሳያስ ተመሓላሊፉስ፣ ዳሕራይ ግን እቶም ተጋደልቲ ዋ ናበይ ክንጸንሕ ደኣ ኢሎም ደፊኦም ኣትዮም። እሞ ኣብዚ ጉዳይ እዚ ከዓ እቲ ስርሒት ብመሪሑ ዝኸይድ ዝነበረ ሳልሕ ሕሩይ እዩ ዝበሃል ክስታያት ኣሎ። ሕጂ ጠንቂ ምእሳሩ ሲ ናይቲ ኢሳያስ ትእዛዝ ስለ ዘይተኸተለ፣ ንኢሳያስ ትእዛዙ ስለ ዘይሰምዐ ዶ ኾን ክኸውን ይኽእል ኢልካ ትግምት? ኖ፣ ኖ፣ እዚኣ ከዓ ብኣንፃራ እያ። ስለምንታይ መስለካ? እዛ ትብላ ዘለኻ ኣይትእተዉ ትበሃል መልእኽቲ ተመሓላሊፋ ነይራ እያ። እዚኣ መልእኽቲ ዘመሓላልፋ ዝነበረ ስብሓት ኤፍሬም እዩ። ስብሓት ኤፍሬም ከሕልፋ ድማ ኣብ ዓዲ ሓውሻ ዓሪድካ፣ ሕጂ ኢሳያስ ኣብ ዓዲ እንግሊዝ እንጂ ዘሎ፣ እቲ ላዕለዋይ ኢድ ሒዙ ነስመራ ከቢቡ ዓንተር ኮይኑ ክወፅእ እዩ ዝደሊ ነይሩ። ድሮ ፀላኢ ግን ሃዲሙ። ሰብ ኣብ ዓዲ ሓውሻ በፂሕካ ኣብቲ ከበባ ናይ ከቢድ ብረት ናህና ኣትያ፣ ሎሚ ፅባሕ ክትበሃል ኣስመራ እሞ ፀላኢ ድማ ክሳዱ ክሕነቕ፣ ኢሳያስ ድማ ዓንተር ኮይኑ ኣብ ለንዶን ክወፅእ እዩ። እቲ ሕልሚ ናይ ኢሳያስ እዚ እዩ ነይሩ። ግን ኣብ ዓዲ ሓውሻ ተበፂሑ ፀላኢ ሃዲሙ ወፂኡ ካብ ኤርትራ ክወፅእ ገለመልታት ኢሉ ሬድዮ ኣስመራ ዘሎን ዘየለን መዲሩ እዩ። ብሰብ ገለመልታት በዓል ጴጥሮስ ሰሎሙን ናይ ስለያ ኣሃድታት ኣብ ውሽጢ ኣስመራ ዝነበሩ ፀላኢ ይሃድም ስለ ዘሎ ክትኣትዉ ኣለኩም ገለመልታት ዝብል መምርሒ። ምክንያቱ ኩሉ ነገር ሓበሬታታት ይወሃብ ስለ ዝነበረ ኩሎም እቶም ኣዘዝቲ ናይቲ ግንባር ዝነበሩ ብምሉኦም ነቲ ትእዛዝ ናይ ስብሓት ኤፍሬም ነፂጎሞ። ከም ዝነፀግዎ ድማ ሕጂ ንኣብነት ካብቶም ላዕለዎት ሓለፍቲ ዝነበሩ ስብሓት ኤፍሬም፣ እዚ ጴጥሮስ ሰሎሙንን ዕቑበ ብርሃን ኣለዉ። ዕቑበ ብርሃ ናይ ሎጂስቲክ ሓላፊ ናይ ምክልኻል እዩ። ጴጥሮስ ሰሎሙን ድማ ናይ ስለያ ሓላፊ እዩ። ስብሓት ኤፍሬም ኣቦ ወንበር ጠቕላሊ ስታፍ እዩ። ግን እሱ ጥራይ ዘይኮነ እቶም ኣብቲ ስታፍ ምስኡ ዘለዉ እውን እቶም ኣርባዕተ ማለት እዩ፣ ቻይና፣ ሳልሕ ሕሩይ፣ ወዲ ሃብተስላሴ፣ መስፍን ሓጎስ ማለት እዩ። እዚኣቶም እውን ኣይተቐበልዎን። ነስመራ ኣትዩ ማለት እዩ። ድሕሪ ኣስመራ ምእታዉ እቲ ዓቢ ጉዳይ ኣብ ቅድሚ ኢሳያስ እውን ተላዒሉ። ስለምንታይ ከምኡ ገይሩ ስብሓት ኤፍሬም ዝበሃል ምስ መፀ እውን ኢሳያስ እውን ኣሕሊፉ ሂብዎ እዩ። ስብሓት ኤፍሬም ሽዑ ካብታ ዝነበራ ቦታ ተቐይሩ፣ እታ ናይ ምክልኻል፣ እታ ምክልኻል ሽዑ ንጴጥሮስ ሰሎሙን ተዋሂባ ነይራ። ስለዚ እዚ እዩ እቲ ናይ ሳልሕ ሕሩይ ንበይኑ ወይ በይኑ ዝገበሮ ክስታያት ወላ ሓንቲ የለን። ሕጂ እንታይ እያ ክብለካ ደልየ? እቲ ኮይኑ እቲ እዚኣ እታ ብኣኼባ ዝተዛዘመት ነገር እየ ዝገልፀልካ ዘለኹ። እዚ ኮይኑ እቲ ግን ሳልሕ ሕሩይ ተኣሲሩ። ስለምንታይ ተኣሲሩ? ገበን እንድሕር ኣሎ ኣብ ቤት ፍርዲ ይቕረብ። ኣብ ቤት ፍርዲ ከይቀረበ ግን 13 ዓመት ተኣሲሩ ወፂኡ። ሕጂ ወፂኡ ካብ 2014፣ 2004 ገፁ ሲ ወፂኡ፣ ኣብ ኤርትራ ኣሎ። ስራሕ ይሃብዎ ነይሩ። ኣነ ክሳብ ዝነበርኩሉ ክሳብ 2007 ስራሕ ይሃብዎን። ሓንቲ ላንድ ክሩዘር ግን ሂቦሞ ነይሮም ኣብ መወዳእታ። ይንቀሳቐስ ነይሩ ማለት እዩ። ኣብዚ ሓደ ካብቲ ሜላታት ናይ ኢሳያስ ንሓደ ዓብዪ ሓላፊ ክትኣስር ከለኻ ካብቶም ስድራ ቤት ድማ ቃል ምምፃእ ርድእት እያ። እቲ ማሕሙድ ሕሩይ ሓዊ ንሳልሕ ሕሩይ እቲ ኣምባሳደር እንዳኾነ ኣብ በዓል ኩዌት ኣብ በዓል ገለ ዝሰድድዎ። ስለዚ እዚ ልሙድ ኣሰራርሓ ናይ ኢሳያስ ኣብ ውሽጢ ስድራ ቤት ሕምሽፍሽፍ ምእታው ካብቲ ልሙድ ኣሰራርሑ እዩ። እንተኾነ ግን ሳልሕ ሕሩይ ብምንታይ ተኣሲሩ ዝፈልጥ ሰብ የለን። ባዕሉ እዩ ሰብ ዘውርዮ። ካበይ ኣምፂኻዮ ኢልካዮ ኢሎምኒ ጥራይ ክብለካ። እዛ ኢሎምኒ ትበሃል ዘረባ በጃኻትኩም። ኣነ ሓንቲ ለበዋ ክብለኩም ዝደሊ፣ እዚ መንነቱ ዘይፍለጥ ዝፍንዎ ዘረባ፣ ኢሎምኒ ዝበሃል ዘረባ ኣይሰርሕን እዩ። ገበን ዝገበረ ወይ በደል ዝፈፀመ ኣብ ሕጊ ክቐርብ ኣለዎ። በታ ሕጊ ተፈሪዱ ድማ ዝነጥቦ ሰብ የለን። በዛ ኣጋጣሚ እዚ ንእሽተይ ሓበሬታ ካብቲ ሕሉፍ ታሪክ ክነግረኩም። ንእሽተይ ሓበሬታ። ሙሴ ተስፋንኪኤል ንኢሳያስ በዚኣ ገቲሩ እዩ ዝሕዞ ነይሩ። ሙሴ ተስፋንኪኤል ኣብ 1973 ካብቶም መራሕቲ ናይቲ ናይ 1973 ናይ ገስገስቲ ምሁራት ናይ ምእራም ምንቅስቃስ መራሒ ዝነበረ እዩ። እዚ ሰብ እዚ ኢሳያስ ብኢደ ዋኒኑ ሰብ ክሃርም ምስ ረኣዮ፣ ነዚ ሕጂ ብሪጌደር ጀነራል ተባሂሉ ዝፍለጥ ተመስገን በርሀ ምስ ሃረሞ፣ ስለምንታይ ተጋዳላይ ሃሪምካ? ከምዝን ከምዝን ገይሩ ሕራይ ሕማቕ ዝገበሮ ነገራት ነይሩ ተመስገን በርሀ። ወላ ሕማቕ ገይሩ ሕጊ ኣለና፣ ሕጊ ዘስፈርናዮ። በቲ ሕጊ ካብ መጠንቀቕታ ክሳብ ሞት ዝብል ዓንቀጻት ኣሎ። በቲ ሕጊ መሰረት ክቕጻዕ ይኽእል እዩ እቲ በዲሉ ዝበሃል። ብኢዱ ግን መን እዩ ብኢዱ ዝሃርሞ? እዚ ኣሰራርሓ እዚ ስራሕ ሽፍትነት እዩ ብምባል ኣትሪሩ፣ ኣትሪሩ ይቃወሞ ነይሩ። ነዛ ስራሕ ሽፍትነት ዝበሃል ግን ገሊኦም ክብዋ ፈቲኖም እዮም፣ ብዘየገድስ። ኦኬ፣ እቲ ኣገባብ ሕጊ ከሎ ሕጊ ጠንጢንካ ብኢደ ዋኒንካ ምኻድ ስራሕ ሽፍትነት እዩ። ሕጊ ዘይምጥቃም፣ ሕጊ ዘይምጥቃም ድማ ካብ ሽዑ ኣይተጋዕ ሕጂ ትቕፅል ኣላ። ስለዚ እዚ ኣሰራርሓ ንኢሳያስ ባዕሉ ሰብ በቲ 03 ዝፍኖ ባዕሉ ስለ ዘጋውሖ፣ ወላ ቢተወደድ ሰሪቑ ዶ ኣይኮነን ዝበሃል ነይሩ። ኣብ ዓሰብ ስርቂ ሰሪቑ በቋት ከብቲ እንተልዩ ከምዚ ኮይኑ ዶ ኣይኮነን ዝበሃል ነይሩ። እዚ እቲ 03 ዝዛረቦ ዶ ኣይኮነን? ኦኬ፣ ግን ንዓና ብኣካል ነጊሩና ስለ ዝነበረ ንፈልጥ ኢና። ሕጂ ምስ ወፀ ለፎ ቪድዮ ርኢኹም ኢኹም። እንታይ እቲ ናይ ቢተወደድ ሰሪቑ ድዩ? እንታይ እቲ ዕላምኡ? እንዳነፀረ እዩ ዝመፅእ። ነዞም G15 ገለ ዝበሃሉ እቶም 11 ተኣሲሮም ተንበርከኽቲ ጠላማት ወዘተ ወዘተ ተባሂሉ ዶ ኣይተዘርበን እዩ። ሰብ ከዓ ንዕኡ ዶ ኣይኮነት እንተጋውሕ። ኣብ ኤርትራ እዚ ኣይነበርኩም፣ እቶም ዝነበርና ክንገልፀልኩም፣ ገለ ሰብሲ ክሳብ ክቕተሉ ኣለዎም እዞም ጠላማት እዚኣቶም ንወያነ መሬት ኤርትራ ንክትወርር ዕድል ዝሃቡ ገለ ተባሂሉ ክንደይ ዘይተዘርበ ዝኣመኖም ሰብ ነይሩ እዩ። ንሕና ሕጂ ኤርትራውያን ተመክሮና ውሑድ ኣይኮነን። ተመክሮና ልዑል ስለ ዝኾነ ልቢ ንግበር፣ ልቢ ንግበር። በዓል ጣሃ መሓመድ ኑር፣ እቲ ሓዊ ሕጂ ኣቦና ሓጂ መሓመድ ሞይቶም ዘለዉ፣ ጣሃ መሓመድ ኑር ሓደ ካብቶም መስረትቲ ናይ 1961 ብረታዊ ቃልሲ እዩ። ካብቶም ምሁራት ኣብ ካይሮ ዝነበሩ፣ ካብቶም ብረታዊ ቃልሲ ዝመስረተ እዩ። እዚ ተጋዳላይ እዚ ኣብቲ ናይ ወፃኢ ጉዳያት ምስ ዑስማን ሳልሕ ሳባ ኮይኑ ንነዊሕ ዓመታት ዝሰርሐ እዩ። ኣብ 1976 ድማ፣ ኣብ 1970 ምስ ሳበ ኮይኑ ምስ ህዝባዊ ሓይልታት ዝነበረ እዩ። ኣብ 1976 ድማ ምስቲ ምፍላይ ናይ ሳበ ምስኡ ዝተፈለየ፣ ከምኡ እውን በዓል ኢድሪስ መሓመድ ዓሊ እዞም ተሰዊሮም ዘለዉ፣ ንሳቶም እውን ምሳና ነይሮም። ኣብቲ 1976 ኣብ ምፍላይ ናብ ሳበ ዝተሓወሱ እዮም። ድሕሪ ናፅነት ግን ኩሉ ነገር ይትረፍ ተባሂሉ እዞም ሰባት እዚኣቶም ምስ ህዝብና ክንቃለስ ኢና፣ ምስ ህዝብና ዝሓለፈ ሓሊፉ ኢሎም ኣትዮም፣ ግን ኢዶም ኣይረኸቡ፣ ኢዶም ኣይረኸቡ። ስለዚ እቲ ጥልመት ከቢድ እዩ። በዓል ኣቦና ዑመር ኣኪቶ፣ ምናልባት ዘይትፈልጥዎ ሰባት ክትህልዉ ትኽእሉ ኢኹም። ኣቦና ዑመር ኣኪቶ ኣብ ኤርትራ ዝነበረ እዩ። ኣብቲ ናይ ቀደም ባይቶ ኤርትራ ማለት እዩ፣ ኣብቲ ናይ 50ታት ኣብ ግዜ ፌደሬሽን ኤርትራ ብሓይሊ ክትሓብር ኣብ ዝብሉ ዝነበሩ በዓል ዑመር ኣኪቶ ኣበደን ብምባል ተሰይፎምላ እዮም ንኤርትራ፣ ተኣሲሮም ተጨፍጪፎም እዮም። ሕጂ ኤርትራውያን እኮ ቃልሲ የካይዱ ነይሮም እዮም፣ ግን ኣይተዓወቱን። በዓል ዑመር ኣኪቶ እዚ እዮም። ናፅነት እዛ ኤርትራ ክውንቲ ክትከውን ከላ ኣቦና ዑመር ኣኪቶ ኣብ ዓሰብ እዩ ነይሩ። ኣብ ዓሰብ ነይሩ ድማ ዝተዛረባ ዘረባ ንታሪክ ክነግረኩም እየ። ሽዑ ዝተዛረባ ዘረባ፣ እዞም ሕጂ እዛ ባንዴራ እዚኣ፣ ነታ ሰማያዊት ባንዴራ ማለት እዩ፣ ክትወርድ ከላ ርእያ ክትስቀል። እዞም ሕጂ ነዛ ባንዴራ እዚኣ ዝሰቕልዋ ዘለዉ ኣይተወልዱን ነይሮም ጥራይ ዘይኮኑስ ኣቦታቶምን ኣዴታቶም እውን ኣይተመርዓውን ነይሮም ብምባል ገሊፅዋ። እዚ ኤክስፕሬሽን እዚ ሕጂ፣ እዚ ኣገላልፃ እዚ ቀሊል ኣገላልፃ ኣይኮነን። ምክንያቱ ነቶም ዳሕረዎት ወለዶ ነቲ ኣሰር ናቱ ስዒቦም እቶም ዳሕረዎት ወለዶ እሞ ኣብቲ ግዜ እቲ ዘይተወልዱ፣ ዘይተወልዱ ጥራይ ዘይኮኑስ ዘይተሓስቡ ክስቕልዋ ርእዩ። ነዚ ከዓ ብመሳጢ ዝኾነ ቃላት ገሊፅዎ። እዚ ዶ ደኣ ኢዱ ምረኸበ፣ እዚ ከምዚ ምረኸበ? ስለዚ ስለምንታይ ተኣሲሩ፣ ስለምንታይ ከምዚ ኮይኑ፣ ስለምንታይ ከምዚ ኮይኑ ዝበሃል ንኩሉ ዘሎን ዘየለን ስለ ዝወሃቦ ክሳብ ብፍርዲ ዘይተዋህቦ ውሳኔ ኢሎሞ ኢልና ኣይንበል። ኣነ እውን ወላ ኣብ ኤርትራ ከለኹ ብዛዕባ ሳልሕ ሕሩይ ካብ መጀመርያ ብል ነይረ። እንድሕሪ ገለ ኣሎ ኮይኑ ኣብ ቤት ፍርዲ ብል ነይረ። ምክንያቱ ፍርዲ ሲ ንኩልኻ ማዕረ እዩ። ንዝበደለ ጥራይ ትግበር እንድያ፣ ንዝበደለ ትቕፅዕ፣ ንዘይበደለ ከዓ ይከሓስ። ስለዚ እዚ እየ ዝፈልጥ ኣነ። እዚ ክሳብ ዘይተገብረ ድማ ኩሉ ግዜ እቶም ብዘይ ፍርዲ ዝኣስሩ ገበነኛታት እዮም። ምክንያቱ ብዘይ ፍርዲ ናይ ስልጣን ብዕልግና እዩ። ናይ ስልጣን ብዕልግና ድማ ገበን እዩ። እዚኣ እየ ዝኣምን። የቐንየለይ። ነዊሕ ግን ኣቋራጭ ኣትየስ ነዊሕ ተዛሪበ፣ ኣይትሓዙለይ። ሕጂ ግን ሳልሕ ሕሩይ ወፂኡ፣ ገዲፈ 2004 ወፂኡ ኣብ ኤርትራ እውን ዘሎ፣ ግን ዝኾነ መደብ ስራሕ ኣይተዋህቦን። እታ ሕቶኻ እውን መሊሰልካ ክኸውን ተስፋ ገብር። የቐንየለይ። ማይክ ፍሪ። ያ፣ ቴንክ ዩ፣ ቴንክ ዩ ኣያ ቅሱን፣ መሊስካለይ፣ ብግቡእ መሊስካለይ። ያ፣ እሱ እዩ ከዓ እቲ ሓቂ ደሕዝን። እዚታት ከይፈለጥና ሲ ሓደ ሓደ ግዜ እወ፣ ኣብዚኣ ሓንሳብ ጎተና ሓው ኣብዚ ብዙሕ እንዲሁ ክፀሓፍ ፀኒሑ። እወ። እታ ድፈልጣ፣ እታ ሕቶ ተሓቲቱ ሲ እታ ድፈልጣ እዩ ኣተግቢሩ። እንድሕር ካልኦት ድፈልጦ ብካልእ ኣገባብ ኣለኩም ከና ጌጋ ሓበሬታ እዩ እንዳበልኩም ገለ ትፅሕፉ ርኤናኩም እሞ ኣብ ቀዳምነት እሱ ከም ጋሻ ዕዱም መፂኡ ዘሎ ንዕኡ ከምዚ ተኣሽመታት ከነናእሶን ከነቋናፅቦን ፅቡቅ ኣይኮነን። ካልኣይ እቲ እሱ ዝፈልጣ እዩ ተዛሪቡ። እንድሕር ትም ከዓ ማይክ ሒዝኩም ክትዛረቡ ትኽእሉ ኢኹም። ክልከለኩም ነገር የለን። ኩሉ ሓፈልጣ ናይ ሙሉእ ኤርትራ ሓደ ሰብ ከም ጭሩ እንዳነፈረ ክጥርንፍ ኣይክእልን። ናይታ ዘለዋ ከባቢ ክፈልጥ ይኽእል እዩ። እታ ዝፈልጣ ነገር እዩ ተዛሪቡ። እዘን እታ ቁሩብ ተኣሽሙ እንድሕር ኣለኩም ኮይኑ ባዕልኻትኩም ከተብርህዎ ደልዩ ንሕና ማይክ ክንህበኩም ንኽእል ኢና። እታ ፅቡቅ እታ ፍልጠት እዩ ተዛሪቡ። እሞ ንዓ ማይክ ሒዝኩም ካብ ኣብ ታሕቲ ኮይንኩም ተዳኽሙና ማይክ ሒዝኩም ከምዚኣን ከምዚኣን እያ ነይራ እታ ንሕና ንፈልጣ በሉና። ብፅሑፍ ግን ስኒ ዓይንና እኮ ሓውሊሉ ክንዲ ገለ ዝነበረስ እንዳጨምጨመ ከይዱ ብሰንክኹም በዚ ፅሑፍኩም ብዶማዓንቲ ጥራይ። እዚኣ እንድሕር ኣለኩም ኮይኑ ኢድኩም ሓፍ ኣብሉ፣ ከምዚኣ ነይራ በሉ። ደሓን ንሕና እንታይ መስለኪ ሓድነት ንሓፍተይ ብክብሪ ዝዓደምናዮም ኣጋይሽና እንዲዮም እዚኣቶም። እወ። ሕጂ ኣብዚ ሎም መዓልቲ ተዋሂቡ ዘሎ ርእይቶ ክወሃብ እንድሕር ኮይኑ ኣሎ መዓልትታት ኣሎ። ሕጂ እዚ መዓልቲ እዚ ግን ናብ ካልእ ነገራት እወ፣ ክጠዊና ናብ ካልእ ዘናብዖ እውን ኣይንደልን ኢና። ስለዚ ኣያ ቁሱን ዕዱም ጋሻና እዩ። እቲ እሱ ሂብና ዘሎ ሓሳብ ከም ዘለዎ ወሓጥዎ ኢልና ኣይነገድድን ኢና። ግን ብመሰረቱ ንዓና ንቕድሚት ንኽንከይድ ዘኽእለና ኣስተምህሮ፣ ማዕዳ፣ ሓበሬታ፣ ምኽሪ ሂብና ኣሎ። በዚ ከዓ ክነመስግኖ ይግባኣና። ናይ ብሓቂ ኣብዚ መዓልቲ እዚ ዕዱም ጋሻና ኮይንካ ስለ ዝወዓልካ ነፃነትና ኣብ ምፅምባል በቲ ግቡእ ክብሩ ኣብ ምፅምባል ስለ ዘበልካና እቲ ክንፈልጦ ዝግባኣና ንፈልጥ ስለ ዝገበርካና ብዘይቀልዓለም ካብ ልቢ ክነመስግነካ ንደሊ። ብሽም ምምሕዳር ናይዚ ገዛ፣ ብሽም ኩሎም ኣድሚናት፣ ብሽም ናይ ተፍትን ብሽም ሃገርካ እዚ ጉዳይ እዚ ንገብሮ ዘለና ንውልቅና ኣይኮነን፣ ንውልቀ ሰባት ኣይኮነን። ፅባሕ ንጎ ንሃገር ተሰኒዱ ዝተርፍ ስለ ዝኾነ፣ ሃገር ዝሰምዖ ስለ ዝኾነ፣ ብሽም ኩሉ ትውልዲ ነዚ ጉዳይ እዚ ዝሰምዕ ሃገራዊ ነመስግነኩም ንኩልኩም ኣጋይሽና፣ እንኮላይ ነያ ቁሱን። ካብኡ ቀፂልና ምናልባት ገለ መወራረዲ ጌርና ሓድነትና ሓፍተይ እንድሕር ደኣ ገለ ኦኬ፣ ገለ ግጥሚ ዝቐርቀርካዮ ገለ ኣለካ ዶ? ወል እንድዒ ካብ ሓደ ከይከውን እምበር ደሓን ሙዚቃ እንድሕር ኣለክሞ ሓንቲ ሙዚቃ ነዚ ነፃነትና ትዝክር እንድሕር ገለ ድቐረብክልና ኣለክሞ ግበርልና። ሽዑ ናብዚ ናይ ሎም መዓልቲ ክቡር ጋሻና ናበያ ኤነርጂያ ክንሓልፍ ኢና ማለት እዩ። ብኡ ቢልና። ኦኬ፣ ቴንክ ዩ። ስማዕ ኣለኹ ዶ ሕጂ? ስማዕ ኣለኹ ዶ? ኦኬ፣ ኣኔልና እቶም ስጋብ ሕጂ ከተመሓላልፉ ዝፀናሕኩም መልእኽትኹም ካብ ኡስታዝ ቀይሲ ጀሚርካ ስጋብ መሓመድ ምላታ፣ ከምኡ እውን ዑስማን ሳልሕ፣ ከምኡ እውን ሓፍትና ንላዘብ፣ ከምኡ እውን ሰናይ፣ ከምኡ ኣያና ተኽሉ መሓሪ፣ ናይ መወዳእታ ቁሱን። የቐንየልና ብጣዕሚ እንዳመስገና ኢና ነዚኦም ከመሓላልፉ ዝፀንሑ መደባቶም ወይ ከዓ መልእኽቲ ንህዝቢ ኤርትራ ወይ ከዓ ብበዓል ፅምብል ናፅነት ከመሓላልፉ ዝፀንሑ። ቴንክ ዩ በልዎም፣ ፌሩ ምሃብዎም። ኣብኡ ከለና እውን እቲ መደብና ቀፃሊ እዩ። ጎተና እንድሕር ኣለኻ ኮይንካ ኣያና ኤነርጂ ኣለካ። ያ፣ ኣለኹ፣ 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 ኣለኹ። ብጣዕሚ ደስ እንዳለኒ ንቀፃሊ ጋሻና ናይ ብሓቂ ብዙሕ፣ ብዙሕ፣ ብዙሕ ተኣሽሙ ውህሉል ተመክሮታት። ብርግፅ ኩሉ ግዜ ሓፋሽ ውድባት ክንብል ከለና ኣብ ውሽጢ ሃገር፣ ኣብ ውሽጢ መስመር ፀላኢ፣ ኣብቲ ሓደገኛ፣ ከምኡ ከዓ ኣብ ወፃኢ ሃገራት ዝስራሕ ዝነበረ ስራሓት ብቀሊል ዝረአ ኣይኮነን ኣሕዋት። ምናልባት ካብቲ መላእ ቃልስና ገሊ ፍርቁ ወይ ልዕሊ ፍርቁ ክንብል እንተኽኢልና እውን ምግናን ኣይኮነን፣ ሓገዝ ናይ ሓፋሽ ውድባት እዩ ንቃልስና ከዕውት ዝኸኣለ ብኩሉ መልክዑ። ዕድለኛታትና ልክዕ ከምዚ ኣብ ዝሓለፈ ፕሮግራምና ኣብ ሰዓታት ናይ ትማሊ ኣርካናት ሓርበኛታት ተጋደልትና ካብቶም ብሱል ጥረ ዝኣተዉ ነቲ ናይ ትማሊ ቅያታት ከዘንትውልና ዘርፈዱ፣ እቲ በቲ ሓደ ወገን ዘሎ ቅያታት ኣብ ወፃኢ ዝስራሕ ዝነበረ ብሓፋሽ ውድባት ከመይ ይመስል ከዓ ከዘንትውልና ዝኽእሉ ኣያታት እውን ኣይሰኣና ኣለውና። ናይ ብሓቂ ከዓ ዕድለኛታት ኢና። ልክዕ ከምቲ ካልእ ቃልስታት ኣብዚ መዳይ ናይ ሓፋሽ ውድባት እውን ትማሊ ተቃለስቲ ኮይኖም ኣብ ግዜ ንእስነቶም ምስ ብዙሓት ከምኣቶም ዝተቃለሱ ሎሚ ከዓ ንደቆም ከቃልሱ ኣብ ላዕልን ታሕትን ዝብሉ ብዙሓት ክነሶም ንፈልጥ ኢና። ኣያና ወዲ ባካሮ ናይ ቀረባ ትዝታና እዩ። ነብሱ መንግስተ ሰማይ ኣዋርሶ። ከምኡ ዝኣመሰሉ እሱን ከምኡ ዝኣመሰሉን ኣብ ወፃኢ ሃገራት ብዙሕ ተኣምራታት ፈፂሞም ነቲ ሰውራ ደው ንክብል ከዓ ብኩሉ እንተንኡ መልክዑ ሓጊዞም እዮም። ካብኣቶም ሓደ ኣብዚ ናህና ምምሕዳር እውን ልዑል ተራን ኣበርክቶን ዘለዎ ኣቦና ኣያና ኤነርጅያ ፍቓዱ ተኮይኑ ኸማን ንክፍለጥ ኣያና ፍትዊ ክፍለ ናይ ሎም መዓልቲ ጋሻና ኮይኑ ኣሎ ማለት እዩ። ኩሉ ግዜ ወዲ ገዛ እዩ። ኣብ ምምሕዳርና እቲ ዝለዓለ ምኽርን ማዕዳን ዝህብ ኣያን ኣቦን እዩ። እቲ ናይ ትማል ተመክሮ ቅድሚ ናብ ደቁ ናባና ወሪስዎ እዩ ካባይ ጌርካ። ሕጂ ግን እዚ ንዓይ ሂብካኒ ዘለኻ ተመክሮ፣ እዚ ንዓና ትበና ዘለኻ ተመክሮ ሲ ናብ ደቅና ኸማን፣ ናብ ኣሕዋትና፣ ናብቶም ንኣሽቱ ኸማን ክሓልፍ ኣለዎ እሞ፣ እዚ ሓያል ተመክሮኻ ንበይንኻ ጥራይ ኣብ ኣእምሮኻ ዓፂኻዮ ትም ኣይትበል። ኣውፃዮ ብዝሓተትናዮ መሰረት ምስጋና ምናና ሕቶ ምንም ከየተሓሓተ ከይነዓቐ ነዚ ናይ ሎም መዓልቲ ኣስተምህሮ ልክዕ ከምቶም ካልኦት ክህብዎ ዝፀንሑ የሕዋት እሱ እውን ናይዚ ገዛ ኣበርካቲ ከም ምዃኑ መጠን ሕጂ እውን ነቲ ዘሎ ፍልጠት ክበቀልና ኣይደለየን ተቐሪቡ ኣሎ። ስለዚ ኣያና ኤነርጅያ መጀመርታ ነቲ ስጋዕ ሕጂ ትህበና ዝፀናሕካ ምምሕዳራዊ ክእለትን ገና እውን ትህበና ዘለኻን ብሓቂ ብልቢ እንዳመስገንኩ፣ ንኩሎም ኣብዚ ዘለዉ ምሳና ምናልባት ምሳኻ ዝውዕል ሓደ ሓደ ግዜ ኣቕልል ኣቢልካ ኢኻ ትሪኦ፣ ግን ሃብቲ ካብቲ ውሽጢ ገዛኻ እዩ ትጅምር። ኣብዚ ውሽጢ ገዛና ክንደይ ሃብታማት ኣለውና። እዚ ገዛ ሃብታም እንድሕር ክኸውን ኮይኑ ሃብታም ኣእምሮ ዘለዎም ሰባት ኣብ መንጎና ስለ ዘለዉ ጥራይ እዩ። ስለዚ ነያ ኤነርጅያ እስኪ ኩልኻትኩም ብዕምበባ ጌርኩም ዓጅቡለይ፣ ብዕምበባ ጌርኩም ዓጅቡለይ። ኣያ ኤነርጅያ እውን ኣብዚ መድረኽ ክትመፅእ እቲ ናይ ትማል ተመክሮኻን ናይ ሕጂ ዘሎ ፍልይ ዝበለ ርእይቶ ነይርኒ። ንላዘብ ኣብ ማይክ ሒዘ እልል ተትብሎ ኣለኹ ማን ፅቡቅ ነይሩ። ኣያና ናብ ኦኬ። ናትክ ድምፂ እውን እኮ ከም ናይ ንላዘብ እዩ። ደሓን ኩልኻትክን ግበራ ፀገም የለን። ስለዚ ነቲ ኩሉ ዝህቦ ዘሎ ኣበርክቶ መጀመርታ ናይ ብሓቂ ብሽምናን ብሽም ምምሕዳርን ብሽም ኩሉ ተሳታፊ ናይ ዝሩምን ነያና ኤነርጅያ ናይ ብሓቂ ከመስግኖ ደሊ። ትዕግስተኛ፣ ኣራሚ ባህሪ ዘለዎ፣ ብኩሉ እንተንኡ ተፃዋሪ ናይ ብሓቂ ኣነ ብቀረባ ምስኡ ከም ዝሰርሕ ዘለኹ መጠን ናተይ ትዕዝብቲ እየ ዝገልፅ ዘለኹ። እንተ ደኣ ፈትሽካዮ ከዓ መዓት ዘይተነግረ ብዙሕ እንተኣሽሙታት ዘለዎ ክዛረበሉ ኸማን ኣይፈቱን እዩ። እንታይ ይጠቅም እሞ ኮይኑ እዩ ኢሉ እዩ ሸለል ክብለና ፀኒሑ። ካብ ንሓቶ ነዊሕ ኮይኑ እዩ። ሕጂ ግን መዓስ ዳ እሞ ተባሂልና ኢና። እዚ ኣያ ኤነርጅያ ምስ ሙሉእ ክብርን ምስጋናን ናብ መድረኽ ክትመፅእ ዕድመካ። የቐንየለይ። Thank you። የመስግን፣ የመስግን። እቲ ዝበልካዮ ስጋዕ ክንድኡ እኳ ገይረ ክብል ኣይክእልን፣ ግን ሳላኻትኩም ጽኑዓት ዝኾኑ ምምሕዳር፣ ትጉሃትን ቅሩባትን ዝኾኑ ኣድሚናት፣ ሰብ ዓቕሊ ዝኾኑ ተሳተፍቲ ናይዚ ገዛ ስለ ዘሎ ካብ ደቀይን ካብ ኣሕዋተይን ተፈልየ ኣይከይድን ብምባል ምሳኻትኩም ጸኒዕና ንሰርሕ። እዚ ዝግበር ዘሎ ከዓ ምስክር ናይቲ እትሰርሕዎ ዘለኹም እዩ። ናይ ብሓቂ ደው በሉ ይትሰኣኑ ተካእትና። ኣነ ፍቱው ክፍለ ይበሃል። ስጋዕ ሕጂ ካብ ኩሉ ኣብዚ ናይ ፓልቶጋት ብኤነርጂያ እየ ዝፍለጥ። ሽመይ ሓቢአ ማለት ኣይኮንኩን። ምክንያቱ ኣብ ሕድሪ ጀጋኑና ስእልና ይኹን ህይወትና ኩሉ ንፋለጥ ኢና። ሽም ምሕባእ ኣይኮነን ዘሎ፣ ግን ኣብ ዝኾነ ይኹን ነገር ብተደራቢ ስም ስለ ዝእቶ እዩ። ኣነ ሓደ ካብቶም ዕድለኛታት እየ። ምስ ሰውነተይ ክላለ እንተ ደኣ ኮይነ ብትምህርቲ ዝመጻኹ እየ። ኣብቲ እዋን እቲ እዚ ናይ ዕድል ትምህርቲ ወይም ከዓ ቦርሳ ዲ ስቱድዮ ዝበሃል ተዋሂቡን ዝመጻኹ ኣብ ትምህርቲ ዝኣተኹ ካብ ግዜ እቲ ኣብ ጥቃ ሓሙሽተ ሸውዓተ በዚሑ ናብ ማሕበር ሓሙሽተ እንተ ደኣ ተኣሲርካስ ሓሙሽተ ካብ ክንዲ ሸውዓተ ዝብል ማሕበር ሓሙሽተ ቃለስ ነበርና። ብትምህርቲ ዕድል ኮይኑ ናብ ኤውሮጳ ምስ መጻና ከዓ እታ መጀመርያ ናይ ብልቢ ክትምስገን ዘለዋ ኣልጋነሽ ጋንዲ ተቐቢላ ነዚ ሃገር ንገዛእ ርእሱ ጋሻ ሓደ ካብ ኣፍሪቃ ዝመጽእ ኣብ ኤውሮጳ ክኣቱ እንከሎ ዓድና እታ ንፈልጣ እያ። ኣብዚ ኤውሮጳ ክትመጽእ ከለኻ ኩሉ እቲ ክሳይ ሓድሽ እዩ። ስለዚ ኣብቲ እዋን እቲ ጸለምቲ ዘይነበሩሉ ጸገማት ዘለዎ ካብ ስድራና ተፈሊና ዘይንፈልጥ ሕናጭ ንኣሽቱ፣ ኣብዚ ክንመጽእ እንከለና ደገፍ፣ ሞራላዊ ደገፍ ህዝቢ ኤርትራ፣ ህዝቢ ኤርትራ እውን ውሑዳት ይኹኑ እምበር ከም ዘለዉ ኣልጋነሽ ጋንዲ ሳምሶን ዝበሃል ከዓ ነይሩ። ሒዞምና ኣብ ግዜ ዕረፍቲ ሒዞምና ዝዛወሩ ዝነበሩ ብፍላይ ኣልጋነሽ ጋንዲ ኣብቲ ቃልሲ ዘሳተፈትና እያ። መጀመርያ ክጅመር ከሎ ተጋድሎ ሓርነት ኤርትራ ማሕበር ተምሃሮ ዝበሃል ነይሩ። ናይ ተጋድሎ ሓርነት ኤርትራ ጸግዒ ናይ ተጋድሎ ሓርነት ኤርትራ ንብል። እዚ ማሕበር ተምሃሮ ሓደ ሓፈሻዊ ናይ ህዝቢ ናይ ተምሃሮ ማሕበር እዩ። ናይ ህዝብታት ክጅመር እንከሎ ኣብ ባቕዳድ 206 እዩ ጀሚሩ። ሕጂ ናብኡ ቅድሚ ምእታወይ ግን ከመይ ኢሉ ከም ዝመጸ፣ እንታይ ከም ዝገበረ፣ ከመይ ኢሉ ምዕባለታት ከም ዝመጸ፣ እቲ ማሕበር ተምሃሮ እናዓበየ እናዓበየ ከመይ ኢሉ ከም ዝመጸ ክገልጾ እንድየ። ግን እቲ መንቀሊ ንሱ እዩ። ሕጂ ኣብቲ ቀንዲ ስራሓት ክንኣቱ ናይ ሎሚ መዓልቲ ምጺእና ዘሎ ኩሉ ከምቲ ትርእይዎ ዘለኹም ነዛ መዓልቲ እዚኣ ዮሃና መዓልቲ ናጽነት 24 ጉንበት ዮሃና ክንብል ከመይ ኢላ ኣመጽያ? እንታይ ተሳትፎ ነይርዎ ህዝብና? ከመይ ከመይ እዩ ንዝብል ሓፈሽኡ በቲ ኣብ ኤውሮጳ ብፍላይ ኣብ ኤውሮጳ ዝነበረ ዓይኒ መንቀሊኡ ሚላኖ ትበሃል ከተማ ካብኣ እያ ነቒላ ናይ ኤውሮጳ እቲ ሓፋሽ ውድባት ክመጽእ እሱ ክገልጽ ክፍትን እየ። እዛ መዓልቲ እዚኣ ግን ህዝቢ ኤርትራ ዝንተየሉ ዝኾርዓሉ ባዕዳውያን ዝፈጸምዎ ታሪኽ ዘይኮነስ እንታይ ደኣ ብገዛእ ርእሱ ዝሰርሖ ኣንጻር ዝተፈላለዩ ዓበይቲ ወራራት ዝፈጸሞ ጅግንነትን ዘርኣዮ መኸተን ዘይፍንቀል ዘይሃስስ መንቀለ ታሪኽ እዩ። እዚ ስለ ዝኾነ ከዓ እዩ ህዝቢ ኤርትራ ኣዝዩ ዝኾርዓሉ ሃገራዊ መንነት መሰረታዊ ሓርነታዊ መሰላት ዝሓቆፈ ቁም ህዝባዊ ቃልሲ ዘካየደ ክነሱ ብጉጅለ ህግደፍ ዝተጨውየ እኳ ይኹን እምበር ሕጂ እውን ከም ትማሊ ብቃልሱ እቲ ተሪፉ ዘሎ ሓርነትን ፍትሕን ዴሞክራስን ቅዋማዊ ስርዓትን ከም ዘምጽእ፣ ዳግመ ታሪኽ ከም ዝድገም ዘይጠራጥር እዩ። ዝኽረ መበል 27 ዓመት መዓልቲ ናጽነት ክርእን ክምዘንን ዘለዎ መሰረቱ መንነቱ ዘየጥፍእ ዝሓለፈን ዘሎን ድምር እዩ። እዚ ስለ ዝኾነ ኸኣ ካብ ወለዶ ናብ ወለዶ ዝወራረስ ምዕቃብ ታሪኽ ህዝብናን ሃገርና ኤርትራን ኮይኑ፣ ኤርትራዊ ዜጋ ቃል ዝኣትወሉን ቃልሱ ዘሐድሰሉን መዘከርታቱ ዘመሓላልፈሉ ህሞት እዩ። ኤርትራ ኣውራጃ፣ ዓሌት፣ ሃይማኖት ብዘይ ኣፈላላይ ዝተኸፍለላ መስዋእቲ ዝነትለም ዘይጠፍእ ምስ እታ ኤርትራ ትብል መጸውዒት ዘይንጸል ክብርን ንሕን ህይወትን እዩ። ከም እንፈልጦ ነዛ ብክንደይ መስዋእቲ ዘምጻእናያ ናጽነት ብደምና ዘምጻእናያ ናጽነት ብድምጽና ድማ ዘረጋገጽናዮ በዚ ጎባጢ ስርዓት መላኺ ተጨውያ ኣብ ማእሰርቲ ጭውያ ቅትለት ሕማም ድኽነት ዝረአ ዘሎ ህሞት ሓቦኛ ዘገና ሓድነቱ ኣጠንኪሩ ውድበታቱ ከኣ ኩሎም ሓድግታት ብምግባር ናይ ሓባር ጽላል ተኺሎም ነዚ ውልቀ መላኺ ካብ ኣልጊሶም ኣብ ኩሉ ዝርከብ ዲክታተርነት ንዕኡ እውን ጥሒሶም ደንበ ፍትሒ ደልዲሉ ተርኡ ክገብር ከዘውትርን ዕድመ ናይ ኩሉ ዜጋ ኤርትራዊ እዩ ኮይኑ ዝስምዓኒ። ክቡራት ኣሕዋት፣ 24 ግንቦት ዕለት ናጽነት ብቃልስን መስዋእትን ዝተረኽበት ሃገራዊት በዓል ህዝብና በብዓቕሙ ኣብ ኩሉ ክፍለ ዓለም ተዘርጊሖም ከም ዘኸፈልዎ ዝዝከር እዩ። ብወገነይ ግድን ተሳትፎ ህዝባዊ ምንቅስቃስ ኣብ ኤውሮጳ ከመይ ኢሉ ከም ዝጀመረ በብእዋኑ ዘጓንፎ ዝነበረ ጸገማት ሓጺርን ሓፈሻውን ዝኾነ ክገልጽ ክፍትን እየ። ቅድሚ ኤርትራውያን ናጽነት ኣብ ኤውሮጳ ምቋሙ መሰረቱ ካብ ዓለም ለኻዊ ማሕበር ተምሃሮ ከም ዝኾነ እዩ ዝፍለጥ። ዓለም ለኻዊ ተምሃሮ እቲ ብሕቡእ ኣብ ቤት ትምህርትታት ዩኒቨርሲቲታትን ኣብ ኤርትራን ኢትዮጵያን ዝካየድ ዝነበረ እውን እዩ። ለኻዊ ማሕበር ተምሃሮ General Union of Students ኣብ ባግዳድ ብ1965 ካብ ኩሉ ዓለም ዝተሳተፍዎ ናይ ምምስራቱ ጉባኤ ከም ዝተገብረ ይዝከር። ኣብ ምምስራት ብረታዊ ገድልና ዓቢ ግደ ኣበርክቶን ከም ዝገበረ ይዝንቶ። ዓለም ለኻዊ ማሕበር ተምሃሮ እቲ ኣህጉራዊ ብወከልቲ ናይ ኩሉ ዝሳተፎ ጠቕላሊ ጉባኤቱ ከምኡ እውን ኣብ ዞባውን ሃገራውን ከተማታትን ኣኼባታት ጎስጓሳት ጥርናፌታት ብጻዕቂ የካይድ ከም ዝነበረ ውጽኢቱ ካብ ግዜ ናብ ግዜ ምዕባለን ኣብ ዲያስፖራ ዝርከቡ ኤርትራውያን ብምጥርናፍ ዕዙዝ ሰውራዊ ስራሓት ንምዝካር ብ1970 ዓመተ ምህረት ሓደ ካብቲ ህዝባውን ዞባውን ኣኼባታት ኣብ ጀርመን ኣሎ። ንመጀመርያ እዋን ሰራሕተኛታትን ተምሃሮን ሓዋዊስካ ኮይኑ ናይ ሓባር ማሕበር ተምሃሮን ሰራሕተኛታት ተባሂሉ ተጸዊዑ ወጺኡ። ኣብዚ እዋን እዚ ውሽጣዊ ሃገር ማለት ኣብ ሜዳ ኤርትራ ካብ ግዜ ክፍልታት ዝነቐለ ተፈጢሩ ዝነበረ ውሽጣዊ ምስሕሓባት ናይ ምጥርናፋትን ምፍሕፋሕን ነቲ ኣብ ዲያስፖራ ዝካየድ ዝነበረ ምንቅስቃሳት እውን ይጸልዎን ሓያል ክትዓት የካይድ ነይሩ እዩ። ጥርኑፍ ዘይኮነ ወይ ግሉጽነት ዝጎደሎ ወረታት ይዝርጋሕ ከም ዝነበረ እንግንዘቦ ብምንባሩ ብዘይካ ሓቢርካ ወይ ኣብ ትሕቲ ሓደ ጽላል ንኹሉ ዝጠርነፈ ካልእ ከም ዘይዋፅእ እኳ ጭርሕኡ ደኣ እዩ ነይሩ እምበር ሓቢርካ ምቅላስ ኣይተኻእለን። ሓቢርካ ምቅላስ ኣይተኻእለን። እሱ ኸዓ ፍረ ናይቲ ኣብ ገድልና ዝካየድ ዝነበረ ግርጭት እዩ። ስለዚ እታ ሓቢርካ ምቅላስ ትብል ዝነበረት ጭርሖ መልሲ ኣይረኸበትን። እዚ መልሲ እዚ ገይና ሕማም ኮይኑ ከም ውርሻ እዚ እንሪኦ ዘለና ፋሕን ጭንግራሕን ዝበለ ውድባት ይኹና ምንቅስቓሳት ውልቀ ሰባት ውርሽኡ ኮይኑ ከምኡ ኢልና ኣለና። ገይና እቲ ሓቢርካ ምስራሕ ሓድነትካ ምጥንካር ገይና ዘይበቕዐት እንብህጋን እንደልያን እኳ ትኹን እምበር ዘይበቕዐት ዘይበጻሕናያ ህሞት እያ። ብ1971 ዓመተ ምህረት ኣብ ሃገር ጥልያን ኣብ ፓቪያ እቲ ዕላዊ ጉባኤ እቲ ማሕበር ሰራሕተኛታትን ተምሃሮን ዝብል ዝነበረ ኣብ ሃገር ጥልያን ብዞባ ዞባ ይካየድ ስለ ዝነበረ ኣብ ሃገር ጥልያን ኣኸብኡ ኣካይዱ። ኣብቲ እዋን እቲ ኩሉ ዝሳተፎ ተምሃራይን ሰራሕተኛን ጥራይ ዘይኮነ ኩሉ ኤርትራዊ ዝሳተፎ ስለ ዝኾነ ልክዕ እዩ። ሽሙ ኤርትራውያን ንናጽነት ኣብ ኤውሮጳ፣ ከምኡ ልክዕ ከኣ ኤርትራውያን ንናጽነት ኣብ ሰሜን ኣሜሪካ። እዘን ክልቲአን ውድባት ብሓደ እዋን ዝማዕበለ ካብቲ ማሕበር ተምሃሮ ወፂአን ኣብቲ ናይ ሓፋሽ ሓቢርካ ምስራሕ እቲ ሓፈሻዊ ኣሰራርሓ ናይ ህዝባዊ ውድብ ዝበሃል ዝቖማ እየን። ሓቢረን ይሰርሓ፣ ምትሕግጋዝ ዝገብራ ዝነበራ ኸኣ እየን። ክቡራት ኣሕዋት፣ እዚ ናይ ኤርትራውያን ንናጽነት ኣብ ኤውሮጳ ሓደ ካብቲ ኣዝዩ ህዝባዊ ምንቅስቃስ ከብሎ ዝኽእል እቲ ዝሰርሖ ዝነበረ ስራሓት ጥራይ ዘይኮነስ እቲ ዕላምኡ እውን ህዝባዊ ኣሰራርሓ። ስለምንታይ ኢኻ ከምኡ ትብል ንዝብል ሕቶ እንተ ደኣ ኮይኑ፣ ኣብቲ እዋን እቲ ብ1 ዓመተ ምህረት ናይ ህዝባዊ ሓይልታት ምፍጣር ስለ ዝመጸ፣ እሞ ኸኣ ናይ ህዝባዊ ሓይልታት ልኡኽ ወጻኢ ጉዳይ ዑስማን ሳልሕ ሳበ፣ መምህር ዑስማን ሳልሕ ሳበ ስለ ዝነበረ፣ እቲ ናይ ፖለቲካ ጸወታ ዝካየድ ዝነበረ ኣብቲ እዋን እቲ፣ ክቡራት ኣሕዋት፣ ዑስማን ሳልሕ ሳበ ነዚ ሓፋሽ ውድባት ኣብ ኤውሮጳ ይኹን ኣብ ኣሜሪካ ኣብ ሃገራት ኣዕራብ እንተ ደኣ ሒዙ ሓይሊ ኮይኑ ጸቕጢ ክገብር ስለ ዝኽእል ነቲ ኣብ ሜዳ ዝካየድ ዝነበረ ብዙሕ ጎስጓሳትን ፖለቲካዊ ጸቕጥታት ይገብር። ኣብቲ እዋን እቲ እዚ ሓፋሽ ውድባት፣ ህዝባዊ ውድባት፣ እዚ ህዝባዊ ውድባት ኣቐዲምካ ኣብ ትሕቲ ሓደ ውድብ ተጸቒጥካ ኣካሉ እየ ንኽትብል ጽቡቕ ኣይኮነን ዝብል ነቲ ዝመጸ ዑስማን ሳልሕ ሳበ ምስ ኣቦና ወልደኣብ ወልደማርያም፣ ኣቶ ጸጋይ ይበሃሉ፣ ከምኡን እቲ መጺኡ ዝነበረ ልኡኽ ብዑስማን ሳልሕ ሳበ ዝምራሕ ብዲሞክራሲያዊ ኣገባብ፣ ዲፕሎማሲያዊ ኣገባብ ብዘይ እምቢ ወይ ሕራይ ንሕና ኣብ ኤውሮጳ እንርከብ ንትምህርትን ንስራሕን ዝመጻእና ገና ህይወትና ንስድራና ኣብ ምዕንጋል ንጉዳያትና ንምፍታሕ፣ ኣብዚ ንረኽቦ ጸገማት ንምፍታሕ እንተኣኻኸብ ዘለና ህዝባዊ ውድባት ደኣ እምበር፣ ሕጂ ኣብቲ ትኸይድ ዘሎ ቃልስታት ኣቲኻ ጸግዒ ናይ ሓደ ምዃን ጽቡቕ ኮይኑ ስለ ዘይርድኣና፣ ስጋብ በሲልና፣ ነቒሕና፣ ኣየናይ ይሓይሽ ኢልና እንዕድመኩም ምምጻእኩም እናሓጎሰና፣ ህላውነትኩም ዓብዪ ግደ ጌርና እንሪኦ ምዃንና እናፈለጥና፣ ሕጂ ግን ኣብ ትሕቲ ናይ ልኡኽ ወጻኢ ጉዳይ ዑስማን ሳልሕ ሰበ ዘካይድ ዝነበረ ክንኣቱ ኣይንኽእልን ኢና ብምባል፣ ብዴሞክራሲያዊ ጠባይን ባህርን ኣዕጊቦም ይመልስዎ ነይሮም እዮም። ይምለስ ነይሩ እዩ ማለት እዩ። እዚ ግን እቲ ዝገርመካ፣ ስጋዕ ካብቲ እዋን እቲ ጀሚሩ ህዝባዊ ሓይልታት ነቲ ኣብ ደገ ዘሎ ተጠርኒፉ ስጋዕ ንሱ ደልዲሉ እቲ ናቱ ጽልዋ፣ ናቱ ኣገባብ ዘተኣታቱ፣ ልክዕ እቲ ኣዘራርብኡ ጽንሑ ደኣ። ከመይ ጌርኩም ንስኻትኩም ኣካል ናይቲ ሰልፊ ትኾኑ? ሕጂ እንታይ እዩ ዝበሃል? እቲ ክትዕ ዝካየድ ዝነበረ ኣካል ዶ ደገፍቲ እዩ ዝብል ነይሩ። ስጋዕ እቲ ዝነበረ ዝምድና ምስ ዑስማን ሳልሕ ሳበ ከም ልኡኽ ወጻኢ ጉዳይ ዝብተኽ፣ እዚ ዓይነት እዚ ክካየድ እዩ ዝጽዕሩ ነይሮም እቶም ናይ ህዝባዊ ሓይልታት ኣባላት፣ ከም በዓል ወልደንኪኤል ኣብርሃ፣ ሓደ ካብቶም ኤርትራውያን ናጽነት ኣብ ኤውሮጳ ዝተኸለ ኣካል እዩ። ስርሑ ግን ምስቶም ኣብ ሜዳ ዝነበሩ ናይ ህዝባዊ ሓይልታት ዝተኣሳሰረ ከም ዝነበረ ዳሕራይ ኣጸቢቕና ዝተረዳእናዮ እዩ። ኮይኑ ካብታ ዕለት ምስ ዕላንት፣ ኣብቲ ናይ ዑስማን ሳልሕ ሳበ ከመይ ገይሩ ካብ ህዝባዊ ተፈልዩ፣ እዚታት ኣብኡ እቲ ታሪኽ ኣጸቢቑ ናብ ካልእ ስለ ዝኸይድ፣ ናብቲ ናይ ሜዳ ገጹ ስለ ዝኸይድ፣ እቲ ብህዝባዊ ማሕበራት ዝኸይድ ዝነበረ እየ ኣነ ክገልጽ ዝደሊ ዘለኹ። እሱ ብዙሓት ካልኦት ዝዘሪብዎ ስለ ዝኾኑ። ሕጂ ኣብታ ዝበተኸላ እዋን ጀሚሩ ግን እቲ ክትዕ ኣካል ናይቲ ዝኸይድ ዘሎ፣ ኣብ ግንባር ዝቃለስ ዘሎ፣ ፍተ ግንባር ኮይኑ ንባዕዳዊ ገዛኢ ዝቃለስ ዘሎ ህዝብና ናቱ ኣካል ኢና ንሕና፣ ካብኡ ኣይንፍለን ኢና ዝብል ሓያል ዝኾነ ዘመተታት እቶም ጽልዋ ናይ ህዝባዊ ሓይልታት ዝነበሮም የካይዱ ነይሮም። ዓብዪ ቃልስታት፣ ዓብዪ ክትዓት እዩ ዝካየድ ነይሩ። ኮይኑ እቲ ውድብ፣ እቲ ዓብላልነት፣ እዚ ዓይነት እዚ ስምዒት ዝነበሮ፣ ኣነ ኤርትራዊ ክነሰይስ ደጋፊ ክኸውን፣ ደጋፊ ሶርያ፣ እተን ኣብ ሃገራት ኣዕራብ ብዝያዳ ዝሕግዛ ነበረ ኣብቲ እዋን እቲ። ደኣ እምበር ንሕና ኤርትራውያን ደገፍቲ ዘይኮናስ ኣካል ኢና ክንከውን ዘለና ዝብል ሃገራዊ ስምዒት ዓብሊሉ ኣካል ናይቲ ውድብ ክኸውን ብውሳነ ሓሊፉ ማለት እዩ። ኣብቲ እዋን እቲ ነዊሕ ዝጥምቱ፣ ሰፊሕ ኣረኣእያ ዝነበሮም፣ ነቲ ኣካል ምዃን ዘይኮነ ዝነጽጉ፣ ግን ነጻ ኾንካ ናይ ሓፋሽ ናይ ህዝቢ ካብቲ ግንባራት ድሌትካ ዘድሊ ሓገዝ፣ እቲ ዝግባእ ክወሃብ ክትገብር ደኣ እምበር፣ ኣካሉ እንድሕር ደኣ ኾንካ፣ ጽባሕ ንግሆ እቲ ዝመጽእ ስርዓት ኣብ ትሕቲኡ ከም ድሌቱ ክገብረካ ስለ ዝኽእል፣ ህዝቢ ዘለና። ሕጂ እቲ ሱብሲዳሪቲ ዝበሃል፣ እቲ ምትሕግጋዝ፣ ሙሉእ ሓገዝ እናገበርካ ናፅነትካ ሓሊኻ ከም ህዝቢ መጠን ናቱ ኣካል ናቱ ደጋፊ ኮንካ ደኣ ክትፀንሕ ኣለካ እምበር ፅባሕ ንግሆ ከም ድልየቱ ንሱ ኣካሉ ስለ ዝኾንካ ከም ድልየቱ ክጠውየካ ይኽእል እዩ ዝብሉ ነይሮም እዮም። ዝሰምዖም ግን ኣይረኸቡ፣ ዝሰምዖም ኣይረኸቡን። ከም ትርእይዎ ዘለኹም ኣካል ናይቲ ግንባር ብምዃን እቲ ዝዓበየ ስራሓት ዝሰርሐ ከም ህዝባዊ ውድብ ግን ከም ህዝባዊ ውድብ ከም ሓፋሽ ውድብ እቲ ዓቢ ስራሓት ዝሰርሖ ንህዝብኻ ምግልጋል እዩ። ሓደ ካብቲ ዓቢ ስራሓት ክዝከር ተረኣ ኮይኑ ኣብቲ እዋን እቲ ብሰብዓታት መንግስቲ ጥልያንን መንግስቲ ኢትዮጵያን ሬሲፕሮሲቲ ብሓባር ኮንካ ናይ ሓባር ሰራሕተኛታት ይኹን ብቁጠባ ይኹን ብኢንዳስትሪ ይኹን ክልቲኦም ሃገራት ናይ ምልዋጥ ክገብሩ ኮታ ብሓፂሩ ጥልያን ኣብ ኢትዮጵያ ኣትያ ሽዑ እንኮላ ኣብ ኤርትራ ዝነበረ ክስታያት ሓጊዛ ኣብኡ ኣትያ ክትሰርሕ ምእንቲ ባይታ ንክትረክብ እዚ ዓይነት እዚ ውዕል ስለ ዝገበረት ብዙሓት እዘን ሕጂ ኣዴታት ኢለን ዝፅውዓ ብዙሓት ደቂ ኣንስትዮ ከምኡ እውን ሓያሎ ዝኾኑ ደቂ ተባዕትዮ ጥራሕ ናይ ገዛ ጥራይ ክሰርሓ እቶም ደቂ ተባዕትዮ ዝመፁ ዝነበሩ ከዓ ኣብ ሆቴል እቲ ዝዓበየ ስራሕ ኣብ ሆቴል ወይም ከዓ ጀርዲን ኮታ ናይ ገዛ ስራሓት ጀርዲን ምኩስኳስ ድዩ ምሕላው ድዩ ከምዚታት ሓያለ ሰባት መፅኦም ነይሮም። እዞም ሰባት እዚኣቶም እዘን ኣንስቲ እዚኣተን ናይ ብሓቂ ካብ ሃገርና ዝመፃ ዕድል ናይ ትምህርቲ ዘይረኸባ መሃይም ትምህርቲ ዘይፈልጣ እየን ነይረን። እዚ ማሕበር ኤርትራውን ናፅነት ኣውሮጳ ብፍላይ እቶም ተምሃሮ እቲ ፃዕቂ ዝተኻየደ መሃይምነት ምጥፋእ። ስለዚ እቶም ፀሓፉልና እናተባሃለ ዝፀሓፍ ዝነበረ ንኣሽቱ እየን ነይረን። ፀሓፉልና እናተባሃለ ዝፀሓፍ ዝነበረ ኣሰቃቂ እዩ ነይሩ። ከመይ ገይሩ ሓደ ሰብሲ ሓንቲ ጓል ኣንስተይቲ ንተፍቅሮ እቲ ናይ ልባ ዘሎ ክትፅሕፍ ትኽእል፣ ብፀሓፈለይ ክትፅሕፍ ትኽእል። እሱ ጥራይ ዘይኮነ ብዙሕ ፀገማት እዩ ዝፍጠር ደብዳቤ ክትፅሕፍ እንተ ደኣ ኮንካ። ስለዚ ነዚ ቃልሲ ጌርካ ኣንቢበን ፅሒፎም ከም ዝኽእሉ ናይ ምግባር ኣብታ ዝወፁላ ዝነበሩ ፓድር ማሪኖ ዝበሃሉ ቀሺ ኣብ ሚላኖ፣ ብፍላይ ኣብ ሚላኖ፣ ድሓር ግን ሰፊሑ እዩ እቲ ነገር፣ ኣብ ኩሉ ዓድታት ከምኡ ከም ዝኸውን ገይሩ፣ ኣብ ሚላኖ ብፍላይ ኣብኣ ስለ ዝጀመረ እቲ ኣብቲ ቤተ ክርስቲያን ቦታ ተዋሂቡ ኣብኡ ንምህር ነርና ማለት እዩ። መሃይም ኣጥፊእና ብሓፂሩ ኩሉ ዘየንብብ ነበረ፣ መሃይምነት ከም ጠፍእ ተገይሩ ይፅሕፋ የንብባ። ኣውቶ እዚ ዓብይ ተኣማምነት ኣብ ህዝብኻ ኣሕዲሩ። ስለምንታይ? ብፀገሙ ስለ ትሕግዞ ዘለኻ ማለት እዩ። እሱ ጥራይ ዘይኮነ እቲ ካብ ዓዲ ክመፅኦ ከላ ባርነት እዩ ነይሩ ብሓፂሩ። ሓንቲ መዓልቲ ረቡዕን ሰንበትን ፍርቂ መዓልቲ ጥራይ እየን ዝወፃ። ፍርቂ መዓልቲ ክበሃል ከሎ ሰዓት 6 ክኣትዋ ነይረን፣ ሰዓት 2 ወፂኻ ሰዓት 6 ክኣትዋ ነይርወን፣ ከድርኦም ነይርወን ነቶም ወሃብቲ ስርሖም ማለት እዩ። እዚ እውን ምስ ሰራሕተኛታትን ምስ ዴሞክራሲያውን ጠበቃታትን ተቢልካ መሰል ናይ ወዲ ሰብ ምሕላው ብምባል ሰዓት ንላዕሊ ክሰርሓ ከም ዘይብለን፣ ኣብቲ ንሳተን ዝሰርሓሉ ክድቅሳ ከም ዘይብለን፣ ኣብኡ እየን ድቅሳ ነይር፣ ኣብኡ ክድቅሳ ከም ዘይብለን ቃልሲ ተኻይዱ። ካብ ሰሪሕካ ናብ ስራሕ ትኸደሉ ዳ እምበር ኣብ ስራሕ ትድቅሰሉ ከም ዘይከውን ተገይሩ። ዓብይ ሓደ ካብቲ ቃልሲ ዝተኻየደ። እዚ እውን ኣብቲ ህዝብኻ እምነት እሱ ጥራይ ኣይኮነን። እዚ ኤርትራውን ናጽነት ኣብ ዓመት ሓንሳእ ንኹሉ ኣብ ኤውሮጳ ዝርከብን ካብ ሓሊፉ ካብ ሃገራት ኣዕራብ ካብ ኩሉ ዓለም ዝመፀሉ ፌስቲቫል ይግበር ነይሩ። ፌስቲቫል ቦሎኛ ኢሉ ከዓ ይፅዋዕ። እቲ ዓብዪ እቲ ፌስታ መብዛሕትኡ ነቲ ገድልና ምፍላጥ እዩ ነይሩ። ካብ ገድሊ ዝመፁ ተጋደልቲ፣ ብክንደይ ትፅቢት ኢኻ ትፅበዮም ነርካ? በዓል ሃይለ መንቆርዮስ ኣብቲ መጀመርያ ዝመፁ ብዙሓት ኮታ ስፍሓት እብሮም እኳ ዓመት ዓመት እዩ ዝመፅእ ነይሩ። ሕጂ እንታይ እዩ ነይሩ? ገድልን ህዝብን ምርኻብ ሓደ። ዓበይቲ ደረፍቲ ካብ ሜዳ ዝመፁ ነይሮም ኩሎም፣ በዓል ተወልደ ረዳ፣ በዓል የማነ ገብረኣብ፣ ኩሎም እቶም ዓበይቲ ደረፍቲ ዝበሃሉ በዓል ይመፁ ነይሮም ማለት እዩ። ነቲ ህዝቢ በቲ ንሱ ዝርድኦ ጌርካ ኢኻ ተቕርቦ ነርካ ምስቲ ገድልኻ ማለት እዩ። እሱ ጥራይ ኣይኮነን፣ ኣብኡ ብዙሕ ማሕበራዊ ፍትሓት ኢኻ ትገብር ነርካ። ህዝቢ ወድን ጓልን ዝራኸብሉ፣ ተመርዕዮም ህይወቶም ዘሕልፍሉ፣ ገለ ሰባት ካብ ሃገራት ኣዕራብ መፂኦም ኣብ ኤውሮጳ ብምትራፍ መሰሎም ዝረኽብሉ፣ ኮታ ክንደይ ነገራት ማሕበራዊ ፍትሓት ይህብ ነይሩ እዩ። እቲ ክእከብ እንከሎ ብዙሕ ፀገማት ዝነበሮም ዝፍትሓሉ፣ ሽግር ናይ ህዝብኻ ትፈትሓሉ ቦታ እዩ ነይሩ ማለት እዩ። ካብቲ ዝዝከር እንድሕር ደኣ ካብቶም ዓበይቲ ኣለኹም፣ ብፍላይ ኣብ ሊባኖን ውግእ ኣብ መንጎ እቶም ደቂ ሃገር ውግእ ምስ ተገብረ ብብዝሒ ካብ ሊባኖን ዝመፁ እቲ ማሕበረኮም ነይሩ እዩ። እቲ ማሕበረኮም ኣብቲ ናቱ ቤት ፅሕፈት፣ ኣብቲ ናቱ መዕለሊ ቦታ ኣብኡ መደቀሲ ገይሩ ወረቐት ናይ መንበሪ ክረኽቡ ከም ዘለዎም ተገይሩ፣ ስራሕ ክረኽቡ ከም ዘለዎም ተገይሩ፣ ገለ ሰባት ከዓ ናብ ኩሉ ሃገራት ኤውሮጳ ክሳብ ኮታ ምጥጣሕ ኤርትራዊ ዜጋስ ጣጢሑ ክነብር ከም ዘለዎ ይገብር ነይሩ። እዚ ኤርትራውያን ንናጽነት ከም ህዝባዊ ማሕበራት ናይ ህዝቢ ሽግራት ንምፍታሕ ዓብዪ ግደ ዝገበረ እዩ። እቲ ዝገርመካ ህዝባዊ ሓይልታት ናብ ህዝባዊ ግንባር ምስ ሰገረ ይኹን እቲ ምንጪ ካብቲ ምንጪ ሃብቲ ኤርትራውን ናጽነት ኣብ ኤውሮጳን ኣብ ሰሜን ኣሜሪካን ዝነበረ እዩ። እንኮላይ እቶም ኣብ ሃገራት ኣዕራብ ዝነበሩ ኮታ እቲ ኣብ ደገ ዝነበረ ህዝብና ኩሉ እቲ ክህቦ ዝኽእል ኩሉ ክህቦ ዝኽእል ወርቀን ከይገደፈ ወርቀን ኦኬ፣ ኣያና ኤነርጂ ወዲቕካ ኣለኻ መስለኒ። ወዲቕካ ኣለኻ ኣያና ኤነርጂ። ይስማዕ ኣሎ ድዩ ዋላ ኣነ እየ ከምኡ ኣያና ኤነርጂ ወዲቕ። ሓቅኺ ኢኺ፣ ሓቅኺ ኢኺ፣ ወይን ሓቅኺ ኢኺ። ንኺድ ሓደ። ሕጂ እቲ ሙሉእ እቲ ሙሉእ መዞም ዝህቡ ነበሩ ኤርትራውያን። ስለዚ ብቁጠባ እውን ነቲ ኣብ ሜዳ ዝነበረ ዓብዪ ሓገዝ ዓብዪ ደገፍ እውን ዝገብር ዝነበረ ማሕበር እዩ። ህዝቢ እንድሕር ደኣ ምሳኻ ኣልዩ ከም ትዕወት ፍሉጥ እዩ። እቲ ዓወት መፂኡ እዩ። ናፅነትና ረኺብና ኢና። እተን ኣዴታት ኢለን ዝፅውዓ ሕጂ እዚ ኩሉ ወርቅታተን እዚ ኩሉ ኣብቲ ሕማቕ ስራሕ እናሰርሓ ሓደ ርብዒ ናይ ደሞዘን ወርሓ ሓደ ርብዒ ናይ ደሞዘን ወርሓዊ ብዘይ ምቁራፅ ዝኸፍላ ዝነበራ ዘምፅኣ ሃገር ሕጂ ብኻልእ እንደገና ከምኡ ዝኣመሰለ ከምቲ ናይ ኢትዮጵያ መግዛእቲ ከይመፅእ ዓቢ ራዕድን ፍርሓን ስለ ዘለወን ነዚ ዘሎ ስርዓት ዝድግፋ ብዙሓት እየን። ፈትየንኦ ድየን? እንታይ ክፈትዋሉ ደኣ? ግን ፍርሓት ኣለዎን። ኣምፅኤንኣ እንድየን እታ ዓዲ ከይትኸደ እንተ ዓዲ እቲ ንሕና ንገብሮ እዛረበኒ ኣነ እፈልጠን ስለ ዝኾንኩ። ኣንቱም እንታይ እየን ዝብላኻ? ነንሕድሕድኩም ከምኡ ዘይትጥርነፉ እኳ ካብኡ ዝገደደ ከዓ ማሕበር ኣስላም ዝበሃል ዘሎ እዩ እየን ዝብላኻ። ማሕበር ኣስላም ዝበሃል ኣሎ፣ ማሕበር ብሄር ዝበሃል ኣሎ። እንታይ እዩ እዚ? ኣበይ ዝነበረ እዩ እናበለ እየን ዝዛረባኻ። ሕጂ እዚ ንዐን የፍርሐን እዩ። ንሕና ግን ኣይንርድእን ኢና። እዚ ፋሕ መበሊ፣ ፋሕ መበሊ ፂና ጎቢጥና ባርያታት ናይ ፃዓዱ ኮይንና ዘምፃእናዮ ዓዲ ሕጂ እንደገና ንስኻትኩም ከምዚ ጌርኩም ተኣኪብኩም ክትዛረቡ ከለኹም ኣብ እዝንና ኣይኣቱን እየን ዝብላኻ። ሓቀን ከዓ በቲ ቃለን ስለ ዘይንዛረብ፣ በቲ ዝፀዓርኦ ስለ ዘይንዛረብ፣ እዚ ዲክታተር እዚ ነዚ ደቀን ኣብ ማእሰርቲ ዘእትዎ ዘሎ ይርእዮ እየን። እሱ ምዃኑ ይፈልጣ እየን። እቲ ንሕና ዘይምእካብና ብሓደ ድምፂ ኮይና ቀዳምነት ሂብና ብዛዕባ ሃገር ዘይምዝራብና ግን ንሕና ፀገም ኮይንና እየን። ፀገም ካባና እዩ፣ ካብቶም ኣብ ደንበ ፍትሒ ዲሞክራሲና ኣለና። 34 ትኾኑ ውድባት ነዛ 5 ሚልዮን ህዝብስ 34 ውድባት እንታይ ኢኹም ትኾኑ እየን ዝብላኻ። ከመይ ኢኹም ከ 34 በዓል መን ክትበሃሉ? እንታይ ወፂኹም? ከምዚ እየን ዝብላኻ። ህዝብኻ ከይሓዝካ ክትዕወት ዘይትኽእል ምዃንካ እንተ ደኣ ንፈልጥ ኮይና ንሕና ኢና ድሕር ኢልና ክንምለስ ዘለና። ኣዘራርባና እዩ ክዕረ ዘለዎ። ብዙሓት ኢና ክንብል የብልናን። ብዙሓት ኢና ህዝቢ ኤርትራ ኢና ክንብል ዘለና እምበር ብዙሓት ውድባት ኢና ክንብል የብልናን። ምብዛሕ ውድባት ኣይኮነን እቲ ቀንዲ ፍታሕ፣ ሓድነት ህዝቢ ኤርትራ እዩ ፍታሕ። ስለዚ ኣነ ኣብቲ መጨረሻ እንታይ ኢለ፣ እንታይ ክንመሃር ንኽእል ካብቲ ናይ ህዝባዊ ምንቅስቃስ እንታይ ክንመሃር ንኽእል? ሓደ እንተ ደኣ ኣብ ፀገማት፣ ኣብቲ ባህርያት፣ ኣብቲ ካብቲ ሃገር ክሃድም ገይርዎ ዘሎ ኣብቲ ናቱ ቦታ ኣቲና ከምኡ መሲልና ክንጥርንፎ ክኢልና ህዝቢ ኤርትራ ተጠርናፋ እዩ። ምስክሩ እተን ሕጂ ክብለኩም ዝፀናሕኩ ኤርትራውያን ናፅነት ኣብ ኤውሮጳን ኣብ ኣሜሪካን ዝነበረ፣ ከምኡ እውን ኣብ ሃገራት ኣዕራብ ዝካየድ ዝነበረ ምስክር እዩ ንገዛእ ርእሱ ንሱ። ስለዚ ተጠርኒፍካ ተወዲብካ ናይ ሓባር ፀገም ክትፈትሕ ከም ትኽእል ኣብ ሃገራዊ ጉዳያት ልዑል ኣበርክቶ ከተበርክት ይከኣል ምዃኑ እየ ዝገልጽ ዘለኹ። ከም ህዝባዊ ማሕበር እንተ ደኣ ተጠርኒፍካ ናጽነትካ ዝሓለወን ባሕሪ ናይ ውድባት ምንቅስቃሳት ደኣ እምበር ናይ ሓደ ውድብ ጸግዒ ወይ ኣካሉ ምዃን ኣብ መጠረሻ ፈርከሽከሽ ከም ትብል፣ ሓድነትካ ከም ዝዝርግ፣ መሳርሒ ናይ ፖለቲካውያን ውድባት ኮንካ ክትተርፍ ማለት እዩ። ካብ ጠቕሙ ጉድኣቱ እዩ ዝበዝሕ። እቲ ህዝቢ መሰረት ዴሞክራሲያዊ ስልጣን ዝብል ኣምር ባዕልኻ ተፍርሶ ኣለኻ ማለት እዩ። እዚ ማለት ግን ተጠርኒፍካ ምስ ኩለን ውድባት ምትሕግጋዝን ሓቢረን ክሰርሓ ዓቢ ጽልዋ ምሕዳር ኣገዳሲ፣ ነቲ ብዙሕነት ኣብ ሓድነት ዝብል ኣምር ከኽብር የብቅዕ። ህዝቢ ምስ ዝጥርነፍ ብቑዓትን ሰብ ተመክሮን መራሕቲ እንተ ደኣ ፈጢሩ፣ ምስ እቲ ናቱ ከምኦም ዝኣመሰለ እንተ ደኣ ፈጢሩ፣ ንሱ ጸላዊ ጥራይ ዘይኮነስ ዓራቒ፣ ተኸታታሊ መበት ይህሉ። ቃልሲ ህዝቢ ንመሰል ክኸውን እንከሎ ኣገባብ ውድባት ብግቡእን ስርዓትን ክካየድ ብዝቐምጦ ትዕዝብትን ምኽርን ለበዋታትን ኮንፈረንስ ንኹሉ ዝርከበሉ ዝሳተፈሉ ፌስቲቫላት ሓቢሩ ዝውዕለሉ እናዳለወ ውድባቱ ኣብኡ ባይታ ዝረኽባሉ መደባተን ፖለቲካዊ ፕሮግራማታተን ዝገልጻሉ መሰል ህዝበን ዘላልያሉ ምስ ዝዋደድ ዓብዪ ኣበርክቶን ጸቕጥን መርሆ ዴሞክራስን ክማላእ ይከኣል እየ ዝብል ኣነ። እምበኣርከስ ክቡራት ኣሕዋት፣ እዚ 24 ግንቦት እቲ ተሪፉና ዘሎ ሓርነታዊ ቃልሲ ብኸመይ ነከናውኖ ወይም ነተግብሮ እንሓስበሉን እንግምግመሉን ጉዕዞና ንቕድሚት ምዃኑ እንእምተሉ ቅዱስ መዓልቲ እዩ። ናይ ብሓቂ ሓደ ህያብ ብደምናን ብዓጽምናን ዘምጻእናዮ ህያብ እዩ። ነዚ ክብርን ነዚ መዓልቲ እዝን ብኸምዚ ዓይነት ክውዕል ዝገበሩ ሕድሪ ጀጋኑና ብሓቂ ብልቢ ብልቢ እየ ዝብለኩም ክቡራት ኣሕዋት። እቲ ምስጋና የድልን ኢሉ ነይሩ ሓውና፣ እንተዘይተጋግየ ኣቐዲመ፣ ግን ምስክር ምሃብ ኣገዳሲ እዩ። እዚ እንተዘይገብሩ ነይሮም እዞም ኩሎም ሓርበኛታት እቲ ክህቡና ዝወዓሉ ምኽርን ትምህርትን ተመክሮታትን ንመጀመርያ ማለት ካብ ዓመት ናብ ዓመት ኣብዚ ገዛ እዩ ዝግበር ዘሎ። ስለዚ ኣቦታትና ንዝገበረልካን ወይም ግበረሉ ወይም ንገረሉ ስለ ዝኾነ ኣነ ይነግር እየ ዘለኹ፣ ኣገናዕ እየ ዝብል ዘለኹ። ሳላኻትኩም ብዙሕ ሰብ ይነቅሕ ከም ዘሎ፣ ብዙሕ ተገዳስነት ኣብዚ ገዛ እዚ ይዓሊ ምህላው እቶም ዝመፁ ዘለዉ ኣጋይሽ ምስክር እዩ። ኣገናዕ ዞም ደቀይ፣ ኣገናዕ ዞም ኣሕዋተይ፣ ኣገናዕ ከኣ ኣገናዕ ንሓድነትና። 24 ሰዓት ብዘይ ዕረፍቲ ትሰርሕ ሓብትና ኣደ ወንበር ናይ ብሓቂ ብዙሕ ምስጋና ይፈቱን እዮም። ኣነ ግን እቲ ክብሎ ዝደሊ ናይ ብልቢ ኩሉ ሰብ ክፈልጦ ዘለዎ እዩ። መን ኣሎ ሓብትና? መን ኣሎ ከም ጎተና ሓውና? መን ኣሎ ከም ኣያኹምን ኣቦኹምን ተኽሉ መሓሪ? መን ኣሎ ኩሎም እቶም ሓደ ገዲፍካ ሓደ በዓል ተስፋ ኣለም፣ በዓል ጂጁ፣ ኩሎም እቶም መንእሰያት ወረስቲ፣ በዓል ኣስማሪኖ፣ በዓል ሓይሊ መንእሰይ፣ እዚ ገዛ ኣለውዎ ዘፍረየ እዩ። ኣለኹምና ኣይትሰኣኑ እዞም ደቀይ። ሕጂ ብናይ ኣቦታትና ኣንሑድ ኣይትበሉ እምበር ብናይ ኣቦታትና እዝኒ መሰታ ቀዳሞት እትብል መጽሓፍ ካብኣ ዝለዓለ ብዓ እየ ክዓጽዋ ዝደሊ። ኣቶ ጠዓመ ምስጉን ኣብ ድሕሪ ናጽነት ካብ ዝበልወን ክልተ ማሰ እየን። ብማሰ እየ ክዓጽዎ ዝደሊ። ኣውሎ ክብል ሎሚ መዓልቲ ኤሪትራ ማለት እዛ ክብርቲ፣ ከም ማይ ንግሆ ካብ ኩሉ ጽሪቲ፣ ከም እንጀራ ካብ ኩሉ ጥዕምቲ፣ ከም ጸሓይ ወርሒ ካብ ኩሉ ድምቕቲ፣ ከም ስርናይ ሞባእ ካብ ኩሉ ንጽህቲ። ኣንታ እቲ መዓልቲ ዝነበረ ዝወረደ፣ እቲ መዓት ዝነበረ ዝወረደና ከም ሕማም ሕርሲ ረሲዕናዮ ዲና? ብእልፊ ኣምሓራይ ኔርና ተኸቢብና፣ ብእልፊ ኦሮሞ ኔርና ተኸቢብና፣ ንሳቶም ይበዝሑ ካብ እምኒ ዓድና፣ ኣብ እንዳ ማርያም ድግሳ ይውዕሉ ነይሮም ኣብ ዓድና። በዓል ሚካኤል መዓልቲ ማሕበር እንተ ኣተና፣ ደድሕሬና ኣትዮም ገና የሕድጉና። ንሳቶም ጸጊቦም ካልኦት ይሰዱልና፣ ንሕና እሞ ንውዕል ከይጠዓምና። ኩሎም ምስ ጸገቡ ሽግር የለን ይብሉና። ካብኡ ዝኸፍእ ሽግር እንታይ ከይመጸና? ነፋንዎም ክምስ እናበልና እቲ ምንታይ ከይቀትሉና። ኣቦና፣ ኣቦታትና ዝብልዎ ዝነበሩ ድሕሪ እታ ናጽነት መዓልቲ እያ። የቐንየለይ፣ የቐንየለይ እዞም ኣሕዋተይ፣ የቐንየለይ። ኦኬ፣ ቴንክ ዩ ኣያና ኤርጅያ፣ ናይ ብሓቂ ጽቡቕ መልእኽቲ ኢኻ ኣመሓላሊፍካ። ቴንክ ዩ ከኣ እቶም ኣርካናት ናይ ገድሊ ስጋብ ሕጂ ከተመሓላልፎ ጸናሕኩም ናይ ብሓቂ ጽቡቕ መልእኽቲ ኢኹም። ከምኡ እውን ሶሪ ኣይትሓዘልና ስኒትና.com ካብ ንግሆ ምሳና ኣብዚኣ ትኽል ክትብል ዝወዓልካ የቐንየልና። ቴንክ ዩ ንህዝብኻ ኣብ ጎኒ ህዝብኻ ጠጠው ኢልካ ትሰርሖ ዘለኻ ስራሕ ናይ ብሓቂ ክምስገን ዝግብኦ እዩ። ኦኬ፣ ጎተና እንድሕር ኣለኻ ኮንካ፣ ጎተና እቲ ቀጻሊ እንድዩ። ኣብዚ ሪጋ ከኣኒ ኣለውና ካብ ሮምና ክኣትዉ ዝግብኦም። ያ፣ ያ፣ ኣለና፣ ኣለና። ምናልባት በቲ ቆጸራና መሰረት ኣያና ክብሮም ዳፍላ ከይህሉ እሞ ረኣይለይ ሓድነትና ሓብተይ። እስከ ኮይስ፣ ሓውና ክብሮም ዳፍላ እንድሕር ኣለኻ ኮንካ፣ ኣያ ክብሮም ዳፍላ እንድሕር ኣለኻ ኮንካ፣ እስከ ሓደ ሓደ ግበረለይ እንድሕር ኣቲኻ ኣለኻ። እስከ ሓደ ሓደ ግበረልና እንድሕር ኣቲኻ። ቴንክ ዩ። ኦ፣ ክብሮም ዳፍላ ኸ ወልፈር ኢልካ ኣቲኻ ዘለኻ? ክብሮም ዳፍላ ኸ? ኦኬ፣ ሕራይ። ንሕና ደኣኒ እሲኮነ። ኦኬ። ደሓን። ኦኬ፣ ሕራይ። ቸክ ምግባር እዩ። ኣሎ፣ ክብሮም ዳፍላ ብለካ ኣሎ። እስከ ማይክ ናባኻ በል ሕዘ። ንሕና ዳኣ ኣይኣተወን ኢልና እንዲና ጌና ኣሎ ኢልና። ደሓን፣ ደሓን። ሰዓቱ ሕጂ እያ ትኣክል ደላ ደሓን። ተዓገሰና ክኸውን እዩ። ሰላማት፣ ከመይ ኣምሲኹም? ሰላም። ካብ ዓንተወይ ነይሩ ነው፣ ኣነ ከዓ እሱ ይመሰለኒ መፂኻ ኣይበለን። ኦኬ። ኣብ ማይክ ብሎ ምሳኻ መስለኒ፣ እስከ ማይክ ሓዘ። እስማዕ ዶ ኣለኹ ክብሮም እየ። እወ፣ ስማዕ ኣለኻ። ሶሪ፣ እቲ ጉሽተት፣ ያኒ፣ እስኻ ይመሰለናን ካብ ዓንተወይ ሪኤካ ነይረ እንደ መስርዕ። ይቕሬታ። ስማዕ ኣሎ። ደሓን እዩ፣ ደሓን። እቲ ሰዓቱ ናይ ኣኸለን ነይሩ። እወ፣ ከመይ ኣለኹም? ደሓን። ሃየ፣ ሃየ፣ ክብሮም፣ ከመይ ቀኒኻ? ሕራይ፣ እስከ ሎክ ክገብራ መስለኒ ወይስ ሒዘ ክዛረብ ኣይፈለጥኩን። ንእሽተይ ደቂቕ ዶ ትጽበየና? 5 ደቂቕ። ያ፣ ያ፣ ጸገም የለን። ጸገም የለን። ተዳሎ። ተዳሎ እስኻ እውን፣ ተዳሎ እስኻ እውን። ያ፣ ኣለውና መስለኒ፣ ምናልባት ሓድነታ ሓፍተይ፣ መጀመርታ ዶክተር ገብረ መስቀል፣ ከምኡ እውን ኣያና ራስ ተሰማ፣ ምናልባት ምስ ሓድነትና ተትራኸቡ ጽቡቕ ነይሩ። ምስ ሓድነትና እሞ ተራኸቡ፣ ድሕሪ ያ ክብሮም ናብቲ መደብ ንሰርዓኩም። ከምኡ እውን ቁሩብ ጽንሕ ኢላ እውን ትመጽእ ሓፍቲ ኣላትና፣ ሓድነትና ደሓን ክድውለልኪ እየ ብመስመር። ኣያ ኤነርጃ ናይ ብሓቂ ጽቡቕ ክስታይ እዩ። ጽቡቕ ኣስተምህሮ ኢኻ ክትበና ጸኒሕካ። ናይ ብሓቂ ደስ ዝብል፣ ኩሉ ግዜ ከምቲ ንጽበየካ እዩ። ጽቡቕ ኣስተምህሮ ነይሩ። እቲ ቀንዲ እንተኣሽሙኻ ናበይ ዘተኩር ነይሩ ኮይኑ ዝሰሚዕኒ፣ ናብ ሓድነትን ስኒትን ኤርትራውያን። ብዘይ ስኒትን ሓድነትን ኤርትራውያን ክመጽእ ዝኽእል ለውጢ የለን ናብ ዝብል ኮይኑ ተሰሚዕኒ። ምናልባት ነታ ናትካ መዛዘሚት በቲ ሓደ ኸዓ ናብ ኣያ ክብሮም ክነሰጋግረና ተኽእለና ሓንቲ ሙዚቃ ከብለልኩም እሞ ድሓር ናብቲ ክስታይ ክንሓልፍ። ጽንሑ ንበል ሓንሳብ። ምባል እዩ ማለት እዩ። ሓጎስ ብርሃነ እዩ። እዚ ኣብ 80ታት ኣብ ግዜ ቃልሲ እዩ ነዚ ደሪፍዎ። ብርግጽ ከኣ ሳላ ስኒት፣ ሳላ ሓድነት ከኣ ነጻነት ጋህዲ ኮይኑ እዩ። ሕጂ እውን ምስ ስኒት ዝሰኣን ነገር ኣይክህሉን እዩ። ስኒት እንተ ደኣ ጌርና፣ ሓድነት እንተ ደኣ ጌርና፣ ኣይ ቲንክ፣ ትማሊ ዓበይቲ ጸላእቲ ከም ዝሰዓርና ሎሚ ምንኣሶም እዩ፣ ንእሽተይ እዩ። ምስ ናይ ትማሊ ክወዳደር ከሎ ሲ ኣብዚ እቶ ዘይበሃል ንእሽተይ እዩ። ካባና ዝወፀ፣ ብኣና ዝመፀ፣ ብኣና ኸዓ ከልግስ ዝኽእል እዩ። ዓቕምና እዩ። እቲ ናቱ ክብደት ኣይኮነን ኣብ ስልጣን ዘጽንሖ ዘሎ። እቲ ናህና ስንህላው እዩ ኣብ ስልጣን ዘጽንሖ ዘሎ እሞ፣ ኣይ ቲንክ ሕጂ እውን ከም ናይ ትማሊ ስኒትና ኣብ ቦትኡ ክርከብ ተደኣ ክኢሉ፣ ምስ ስኒት ዋላ ሓንቲ ዝመጽእ ጸገም ኣይክህሉን እየ ክብል ደልየ። ነዚ እንዳልኩ፣ ናይ ሎም መዓልቲ ቀጺሉ ዝመጽእ ጋሻና ኣያና ክብሮም ዳፍላ እዩ። ኣያና ክብሮም ዳፍላ ምናልባት ኣብ መገሻ እንዳሃለወ ኩሉ ካልእ ስራሓቱ ኣወንዚፉ፣ ከምቲ ናይ ኩሉ ግዜ ንህዝቢ ክበሃል ከሎ ቀዳምነታት ኩሉ ናቱ ናብ ቃልሲ ዝሰርዕ፣ ሎሚ እውን መገሻ፣ ካልእ ካልእ ፕሮግራማት፣ ጸቢብ ግዜ ከየበሎ፣ ካብታ ዘላቶ ንእሽተይ ግዜ ንዓና እውን ክመቕለና ከም ግዴታ ወሲድዎ ምሳና ኣሎ። ኣብቲ ንገብሮ ዘለና ጽምብል ናቱ ኣበርክቶ እውን ክህብ ማለት እዩ። ናቱ ርእይቶ፣ ናቱ ሓበሬታ፣ ናቱ ምኽሪ፣ ናቱ ምልዕዓል እውን ነዚ ዘሎ ቃልሲ ከም ዓቕሙ ከበርክት። ስለዚ ክቡር ኣያና ክብሮም ዳፍላ ከመስግነካ፣ ናይ ብሓቂ ብልቢ ከመስግነካ ይፈቱ። ብሽመይ፣ ብሽም ኣመሓደርቲ፣ ብሽም ኩሎም ኣድሚናት፣ ብሽም ኩሎም ተሳተፍቲ ናይዚ ገዛ፣ ብሽም ኩሉ ሃገራዊ፣ ናይ ብሓቂ ብሽም ኩሉ ድላይት ፍትሒ ከመስግነካ ይደሊ እሞ፣ ኩልኹም ኣሕዋት ከምቶም ዝሓለፉ ኣጋይሽና ነያና ክብሮም ዳፍላ እውን ዕምባባታት ኣይነውሕደሉ፣ ዕምባባታት ኣይነውሕደሉ። ዘይሕለል ኣብ ኩሉ፣ ኣብ ሬድዮ ትሰምዖ፣ ኣብ ኣኼባታት ትሰምዖ፣ ኣብ ፓልቶክ ክንደይ መዓልቲ ጋሻ ኮይኑ መጺኡ ኣሎ። ስለዚ ከምዚኦም ዝኣመሰሉ፣ ሕጂ እውን እዚ እውን ትማሊ ተቓለሰ፣ ሎሚ እውን ዝቃለስ ዘሎ እዩ። ትማሊ ምስ ኣያታትና፣ ሎሚ ኸኣ ምሳና፣ ምስ ዝወለዶ እዚ ኣብቲ ዕድሜና ኣትዩ፣ ዕድመ ናቱ ኣብ ዕድሜና ታሕቲ ኣውሪዱ ምሳና ኮይኑ ዝጎይ ዘሎ እዩ። እኳ ደኣ ቅድሜና ከማን። ስለዚ እንቋዕ ደሓን መጻኻ፣ እንቋዕ ከኣ ነዚ በዓል ነጻነት ኣብቅዓካ። ከም ኩላህና ኣያ ክብሮም ዳፍላ መድረኽ ንዓኻ ክገድፈልካ እየ ማለት እዩ። የቐንየለይ። ሰላማት፣ ስማዕ ኣለኹ መስለኒ። ስማዕ እንተ እወ፣ እወ፣ ንሰምዓካ ኣለና፣ ንሰምዓካ ኣለና። ኦኬ፣ ጽቡቕ። እምበኣር ከመይ ኣለኹም ኩልኹም? ዝነኣስኩም ዝዓበኹም፣ ውሽጥን ወጻኢን፣ ኣብ ኩሉ ቦታታት ዘለኹም፣ ብቐዳምነት ነዚ ክብሪ ዝሃብኩምኒ የመስግነኩም። እቲ ኣብዚ ገዛ መጺአ ምዝራብ እቲ ክብሪ ንዓይ እዩ። ስለዚ የቐንየለይ፣ ክብረት ይሃብኩም። እቲ ኣርእስቲ ኩሉ ዝፈልጦ ዝዛረበሉ ናይ በዓል ናጽነት ሕቶ እዩ። ምናልባት ነዛ በዓል ናጽነት ኣይኮንና ንዛረብ ዘለና፣ ነታ ናጽነት ትበሃል ጉዳይ፣ ነቲ ቃልሲ ናብ ናጽነት ዘብጸሐ ጉዳይ ብዙሕ ይዝረብ እዩ። ስለዚ ንሕና እውን ዝጽበየና ቃልሲ ንምሕዳስ እንታይ ንግበር፣ ነቲ ዝሓለፈ ኸ ከመይ ንሪኦ ኣብ ዝብል ጉዳይ ብዙሕ ግዜ ይዝረብ ስለ ዝኾነ፣ ኣብኡታት ዝተደሃበ ነገር ክዛረብ እየ። እታሲ ዝብልዋ ሕጽር ኣቢለ እንታይ እዩ? ታሪኽካ ፍተዎ ጽልኣዮ ናትካ እዩ። ብዝኾነ ክቕየር ኣይክእልን እዩ። ታሪኽ ጽቡቑ ናትካ እዩ፣ ሕማቑ ናትካ እዩ። ብዛዕባኡ ድማ ክጸሓፍ፣ ክትንተን ይግባእ፣ ትምህርቲ ክኸውን፣ ግን ክትቅይሮ ኣይትኽእልን ኢኻ። ታሪኽ ናትካ እዩ ክበሃል ከሎ ኣብ ኤርትራ ኣይኮነን ተጀሚሩ፣ ኣብ ኩሉ ዓለም እዩ፣ ናይ ኩሉ እዩ። ኩሉ ሃገር ብኸምዚ እዩ ዝሓልፍ። ጽቡቕን ሕማቕን ሒዙ ነቲ ናይ ቅድሚት እዩ ዝዛረብ። ኣብዚ ግዜ እዚ ንሕና፣ ወይ ሎሚ ኣነ ክዛረበሉ ዝደለኹ ጉዳይ ክልተ እዩ። እቲ ሓደ መጻኢ ዝጽበየና እንታይ እዩ? እቲ ካልእ ድማ እቲ ዝሓለፈ እንታይ እዩ ነይሩ ዝብል እዩ። መጻኢ ዝጽበየና ዘሎ ኣብ መወዳእታ ክገብሮ እየ። እቲ ዝሓለፈ እንታይ ነይሩ ግን እንተኢልና፣ ባህጊ ህዝቢ ኤርትራ እዩ ነይሩ። ተወዲኡ። ካብቲ ጠለባት ህዝቢ ኤርትራ ሓደ እዩ ነይሩ። ናጽነት 91 ባህጊ ወይ ጠለብ ህዝቢ ኤርትራ ድሕሪ 50 ዓመት ዝተማልኣሉ እዩ። ናጽነት ኤርትራ ካብ 41 ምውጻእ ናይ ጥልያን ጀሚሩ ጠለብ ናይ ህዝቢ ኤርትራ እዩ ነይሩ። ናይ ዝበዝሐ ድዩ ናይ ዝወሓደ ብዘየገድስ ናይ ህዝቢ ኤርትራ ጠለብ እዩ ነይሩ። ጠለባቱ ብዙሕ ጠለባት ነይርዎ ክኸውን ወይ ባህግታት ነይርዎ ክኸውን። መን ኣሎ እሞ ዘይብህግ ህዝቢ? ካብ ባህግታቱ ሓደ ግን ኤርትራ ናፃ ትኹን ዝብል ነይሩ። ገለ ካብኣቶም ድማ ናፃ ኣይንኸውንን፣ ንሕናስ ምስ ኢትዮጵያ ንኹን ዝብሉ ድማ ነይሮም። እቶም ከምኡ ዝብሉ ዝነበሩ እውን ሽጣርኦም ገለ ገዲፍካ ገለ ምኽንያታት ነይርዎም ይኸውን፣ ብሃይማኖት ብገለ ዝተኣሳሰር። ናይ ህዝቢ ኤርትራ ጠለብ ግን ኣብ 41 ጥልያን ክወፅእ ከሎ ንእንግሊዝ ዘቕረብሉ መጀመርያ ጠለቦም በቶም ወከልቲ ኣስላም፣ ክርስትያን፣ ከበሳ መታሕት ከይበለ ናፅነት ይኹን ዝብል እዩ። ኣብዚ ናፅነት ዝበሃል ድሓር ወይ ደንበ ናፅነት ዝበሃል ዝነበሩ ድማ ኩሎም ንናፅነት ዝጠለቡ እዮም። ገሊኦም ምስ ጥልያን ዝወገኑ ፕሮ ኢታልያ ዝበሃሉ ነይሮም፣ ናፅነት እዮም ኢሎም። መጨረሻ ናፅነት እዩ ድምፆም። ራቢጣ ኣልኢስላሚያ ነይሮም፣ ናፅነት እዮም ኢሎም። ሰልፊ ናፅነት ናፅነት እያ ኢላ። እዚ ሓደ ጠለብ ነይሩ። ኣብ ኣርባዓታት ነዚ ጠለብ ክማላእ ተጀሚሩ። ናቱ ቃልሲ ነይርዎ። ሓምሳታት ነዚ ጠለብ እዚ ተጨውዩ እስከ መዕረፊ ዝኸውን ፌደሬሽን ዝበሃል መፅዩ ኣይተኸኣለን። ብብረት ተኣትዩ ኣይተኸኣለን። ቀፂሉ ብብረት ኣይተኸኣለን። ኣብ ሰማንያታት መወዳእታ ተዓዊቱ። ሕጂ እዚ ጠለብ ናይ ህዝቢ ቁኑዕ ነይሩ ኣይነበረን ክንብል ኣይነ ጠለቡ ነይሩ፣ ተወዲኡ ተዛዚሙ። በዓል ናፅነት ሓደ ካብ ባህግታት ኤርትራ ዝተማልኣሉ እዩ። ኣይነበረን ባህግታት ናይ ኤርትራ ኣይነበረን ዝብል እንተኮይኑ ጌጋ ትንታነ እዩ። ምክንያቱ ብድምፂ ኣብ ኣርባዓታት ዝበዝሐ ህዝቢ ንናፅነት እዩ ኢሉ። ብረታዊ ቃልሲ ክጅመር ከሎ ድማ ህዝቢ ብሰቡ፣ ብገንዘቡ፣ ብኩሉ ደጊፍዎ እዩ ክሳብ መወዳእታ ማለት እዩ። ሓደ ቅድመይ ዝነበረ ሰብ ዝዛረብ ነይሩ። ወፃኢ ዝነበረ ህዝቢ ከይተረፈ ፍርቂ ደሞዙ ሙሉእ ደሞዙ እንዳሃበ፣ ውሽጢ ዝነበረ ድማ ኣብ ውሽጢ ፀላኢ ኮይኑ ከማን ዝቃለስ ናይ ምስጢር ነይሩ፣ ዝጋደል ነይሩ፣ ወዘተ ነይሩ። ስታት ድማ እዚ ኣይግባኣን እዩ፣ እዚ ቃልሲ እዚ እሞ ኣቋርፅዎ ኢሉ ኣይፈልጥን እዩ። ንደቁ ኣይበቀቀ፣ ንገንዘቡ ኣይበቀቀ፣ ንፀሎቱ ኣይነፈገ። እምበኣር ህዝቢ ኤርትራ ወይ ዜጋታት ኤርትራ ጠለቦም እንታይ ነይሩ እንተኢልና፣ ናፅነት ይምፃእ እዮም ኢሎም። ካብ ኢትዮጵያ ናፃ ኮይና ሃገርና ንሓዝ ዝብል እዩ ነይሩ። እዚ ጠለብ እዚ ድማ ኣብ 91 ተማሊኡ። እምበኣር ብድሕሪኡ ዝመፅእ ድማ ነዚ መረጋገፂ ሬፈረንዱም ተገይሩ። ሬፈረንዱም ድማ ብወግዒ፣ ብፅሑፍ፣ ብድምፂ 99 ካብ ሚእቲ ናይ ህዝቢ እወ ንናፅነት ኢሉ ማለት እዩ። ካብዚ ዝበለፀ ሕጋዊ መርትዖ ናይ ህዝብና የለን፣ ባህግና እዩ ማለት እዩ። ቁኑዕ ድዩ ነይሩ? ብመን ክምራሕ ይግባእ ነይሩ ዝብል ኣይኮነን ትሕቶ ነይሩ። እዚ እምበኣር ቀዳማይ መርገፂ ታሪክ እዩ። ብድሕሪኡ ባህግታቱ እንታይ እዩ እንተኢልና፣ ናፅነት ክብል ኣይክእልን እዩ። ብድሕሪኡ ካልእ ባህግታት ከምፅእ እዩ፣ ከም ማንም ህዝቢ ማለት እዩ። ባህጊ ክብል ከለኹ ናይ ቀትሪ ሕልሚ ማለት ኣይኮነን። ባህግታት ማለት ጠለብ ህዝቢ ማለት እዩ። ጠለብ ህዝቢ ድማ ንሕና መብዛሕትና ወፃኢ ኢና ንቕመጥ ዘለና፣ ኣብ ዘዘለናዮ ሃገር ንሪኦ ኢና። ህዝቢ ዝጠልቦ ጉዳይ እዋናዊ ጉዳይ ኣሎ ኩሉ ሻዕ። እተን ሰልፍታት ወይ እቲ መንግስቲ ዝበሃል ድማ ነዚ ጠለብ እዚ ከማልእ እዩ ዝድለ። ምርጫ ክግበር ከሎ ነዚ ጠለብ እዚ ዘማልኡ እዩ ዝመፅእ። ገለ ጠለቦም ደሞዝ ምውሳኽ ክኸውን ይኽእል። ገለ ጠለቦም ምናልባት ስደተኛ ኣብ ዓድና ከይመፅእ ዝብል ይኸውን። ገለ ጠለቦም ቁጠባዊ ራህዋ ክመፅእ እንታይ ይገበር ዝብሉ ይኾኑ ወዘተ። እዚ ናይ ሃገር ኣለዎ። ኣብ ኣፍሪቃ እንተኸድና እውን ከምኡ። ናህና ጠለብ ናይ ኤርትራውያን ናፅነት ምስ ረኸብና 91 እንታይ ነይሩ ኣብ ዝብል ንፁር እዩ ነይሩ። ንዴሞክራሲያዊ ስርዓት እዩ ነይሩ። ጠለብና እሱ እዩ። ሎሚ እውን እሱ እዩ ዘሎ። ፍልልይ የብሉ። ስለ ዝተማልአ ስለ ዘይተማልአ ኣይኮነን። ከምቲ ቅድሚኡ እሱ ክሳብ ዝመፅእ ነቲ ቀዳማይ ጠለብ ማለት እዩ፣ ቀዳምነት ዝወሃቦ ጠለብ ክሳብ ዝመፅእ ዝተቃለስና፣ ዝተቃለሰ እቲ ህዝቢ ነቲ ሕጂ ዘሎ እዋናዊ ጠለብ እውን ክቃለሰሉ እዩ። ኣይተዓደለን ህዝብና። ምክንያቱ ሓደ ጠለብ ጥራይ ከም ዝሕዝ ተገይሩ፣ እቲ ኩሉ ናይ ምዕባለ ጠለቡ ግን ከም ዝወንዝፎ ተገዲዱ። ካብ ትምህርቲ፣ ካብ ጥዕና፣ ካብ ምስ ዓለም ብስፖርት ድዩ ብካልእ ምርኻብ፣ ካብ ብፖለቲካ፣ ካብ ምስ ዞባኻ ሽርክነት ምፍጣር፣ ገለ ካብ ኩሉ ተሓሪምና 91 መፂኡ። ከም ቆልዑ፣ ከም ሓደስቲ ድማ ሃገር ጀሚርና። ዘይምኩራት ህዝቢ ኮይንና፣ ምክንያቱ ብኩሉ ነገር ተሓሪምና። እሱ ምስ ጀመርና ድማ ሎሚ እውን ተደጊሙ። ግን ከም ካልእ ህዝቢ 10 ጠለባት ክነቕርብ ኣይንኽእል ኢና። ሎሚ ድማ ቀዳመይቲ ጠለብና ብወከልቲ ህዝቢ ዝካየድ መንግስቲ ምትካል እያ። ካልእ የብላን፣ ካልእ ቃል የብላን። ብወከልቲ ህዝቢ ዝካየድ መንግስቲ ምጥናብ እያ፣ ወይ ዴሞክራሲያዊ ስርዓት ንብሎ ብሓፈሽኡ። ግን እስከ ነነፅራ። ንሕና ሕጂ ጎዲሉና ዘሎ ወከልቲ ህዝብና ዝለዓለ ስልጣን ከም ዝሕዙ ምግባር ነው፣ ከም ማንም ሃገር፣ ከም ፓርላማ ማለት እዩ፣ ወይ ከዓ ሃገራዊ ባይቶ። ሃገራዊ ባይቶ ብመን ይኸውን? ብወከልቲ ህዝቢ። ወከልቲ ህዝቢ ዝለዓለ ስልጣን ይህልዎም። እሳቶም ንመራሕ መንግስቲ ይምዝዙ፣ ነቶም ሚኒስተራት ይምዝዙ፣ ንኩሉ ነገር ይምዝዙ፣ ይእዝዙ። እሶም ዝበልዎ ይኸውን ኣብ ሃገር። እሶም ዝበልዎ እንተ ደኣ ዝኸውን ኮይኑ፣ ህዝቢ ዝበሎ ኮይኑ ማለት እዩ። ምክንያቱም ወከልትኻ እዮም። ህዝቢ ዝበሎ ዘይገብሩ እንተኮይኖም፣ ኣብቲ ዝምረፅሉ ግዜ ኣብ 5 ዓመት ድዩ ኣብ 4 ዓመት ወይ ኣብ ገለ፣ ህዝቢ ነቲ ጠለቡ ዘማልኣሉ ወኪል ክመርፅ እዩ። ሕጂ እምበኣር የማን ፀጋም ዘይብላ ዘይተበረዘት ነገር ንደልያ ዘለና ወከልቲ ህዝቢ ኣብ ስልጣን ክመፁ። እቲ ዝበዝሐ ህዝቢ ዝደልዮ ነገር ድማ ብወከልቱ ገይሩ ክግበር እዩ። እዚኣ ዲሞክራሲ፣ ካልእ ኣይንደልን ኢና። እዚ ስርዓት እዚ ምዝራብን ብዛዕባኡስ ኣየድልየናን። ምክንያቱ ረጊፁ ረጋጊፁ ነዚ ጉዳይ እዚ ኣርሒቕዎ ኣሎ። ቀልዓለም እውን የለን። ስለዚ ሕጂ ብዛዕባኡ ክንዛረብ ከማን ኢና፣ ክንርስዖ ኣለና ነዚ ስርዓት። ነዚ ስርዓት ክትኣልዮ ኣለካ። ወካሊ ህዝቢ ዝኾነ ስርዓት ክነምፅእ ኣለና ማለት እዩ። ኦኬ፣ እዚ ካብ ኮነ በዓል ናፅነት ናይ መድረኻት ኣውራ፣ ናይ መድረኻት ፊተውራሪ፣ ናይ መድረኻት ማዕፆ እዩ። ምክንያቱ ሃገር ከይሓዝካ ብዛዕባ ዲሞክራሲ ክትዛረብ ኣይትኽእልን። ፍልስጤም ማዕሬና እዮም ተቃሊሶም። ጎኒ ንጎኒ ነርና፣ ኣብ በዓል ቤይሩት፣ ኣብ በዓል ሌበናን፣ ኣብ ሓደ ቤት ፅሕፈት ንሰርሕ ነርና። ኣነ ኣብኡ ተመዲበ ኣብ ዝነበርኩሉ ግዜ ፍልስጤም ልክዕ ከማና ሃገሮም ይጠልቡ ነይሮም፣ ከማና ባህጊ ነይርዎም፣ ንሕና ድማ ነርና። ኣብ 91 ረኺብና፣ ካብታ ባቡር ወሪድና ሃገርና ሒዝና ኮፍ ኢልና። ንሳቶም ክሳብ ሕጂ ይኸዱ ኣለዉ። እታ ባቡር ገና ኣይበፅሐትን። እንድዒ ትበፅሕ ድያ? ሃገሮም ይሕዙ ድዮም? ስለዚ ህዝቢ ፍልስጤም እንድሕር ወሲድካ ሕጂ ብዛዕባ ናፅነት ወይ ከዓ ብዛዕባ እሳቶም ዝቆፃፀርዎ ሃገር እዮም ዝዛረቡ ዘለዉ። ብዛዕባ ዲሞክራሲ ክዛረቡ ኣይክእሉን እዮም። ንሕና ግን ሓደ መድረኽ ከፊትና ዓፂና ኣብ ካልእ ኣለና ማለት እዩ። ከም ህዝቢ ምሕሳብ እንድሕር ጅምር ኮይና እዚ እዩ እቲ ሓቂ እምበር ብዛዕባ ዝሓለፈ ካብ ታሪክ ሓሊፍካ ምትንታን ሓሊፍካ እሱ ከም ዋና ማዕፆ ክንወስዶ ኣይንኽእልን ኢና እየ ዝብል ኣነ ማለት እዩ። እቲ 91 ዝቆመ መንግስቲ ጨውይዎ ነቲ ዝነበረ ኣብ ካልእ ምውሳዱ ከም ርዱእ ኢና ንወስዶ፣ ኩልና ንሰማማዕ ኢና። እንታይ ክንገብር ኣለና ጥራይ ኢና ሕጂ ክንብል ዘለና። ሕጂ ግዜና ክነሕልፍ ዘይብልና ጉዳይ እንታይ እዩ? ሕጂ እንታይ ንግበር ኣብ ዝብል እዩ። ከምታ ኣብ መእተዊ ዝገበርኩልኩም ከምቲ ዝበሃል ብእንግሊዝ ወይ ብወፃእተኛታት ቋንቋ ፍርቂ ማይ ዝሃብካዮ ሰብ ነታ ፍርቂ ማይ ከመይ ይሪኣ? ፍርቂ ጎደሎ ድዩ ዝብላ? ፍርቂ ኣጉዲልካ ሂብካኒ ድዩ ዝብለካ? ዋላስ ፍርቂ ሙሉእ እዩ ዝብላ? እንኳዕ ማይ ፍርቂ ሰሓብካኒ እዩ ዝብለካ። ማይ ኣሎ፣ እንኳዕ ፍርቂ ማይ ሓዝኩ ኢሉ ነቲ ፍርቂ ማይ ሒዙ ነቲ ዝጎደሎ ድማ ክምልእ ዝፍትን ኣሎ። ኖ፣ ኖ፣ ሙሉእ ዘይኮነ ኢሉ ድማ ብዛዕባ እቲ ምጉዳሉ ጥራይ ዝዛረብ ኣሎ ማለት እዩ። ከም ህዝቢ መጠን እየ ዝዛረብ ዘለኹ ሕጂ፣ ከም ዜጋታት። ኣንተ ወይ ናይ ፍልስጤም ዝጠቐስኩልኩም ዓይነት እዩ። ንሕና ሓደ ባህጊ ሃገር ምስ ዶባታ ሒዝና ኮፍ ናይ ምባልን ባንዴራና ምትካልን ልኡላውነታት ምምስካር መድረኽ ባህጊ ወይ ጠለብ ወዲእና ኣለና። ብሕጂ ዝመጽእ ድማ ከም ህዝቢ ክንሰርሓሉ ኢና፣ ከምቲ ቅድሚ ሕጂ ዝተሰርሓሉ። ኢንሻላ ኣብ ዝሓጸረ ግዜን ብዘይ ብዙሕ ክሳራን ድማ ክንዕወተሉ ኢና። ኣይተርፍን እዩ፣ ኣይተርፍን እዩ። ምኽንያቱ ህዝቢ ኤርትራ ካብዚ 50 ዓመታት ከምታ ፍርቂ ብኬሪ ማይ ሙሉእ ተመክሮ ወሲዱ ኣሎ። ብሓደ ምስራሕ ይፈልጥ፣ ተመክሮ ኣለዎ፣ ፍቕሪ ኣለዎ፣ ሓድነት ኣለዎ። ኣብ ካልእ ህዝብታት ተረሲዑ ዘሎ ማለት እዩ። ኣብ ኣፍሪቃ ንሪኦ ገለ። እዚ ህዝቢ ቋየቆ ዘለና ከማን ነንሕድሕድና ኤርትራ እዚ ሕሻ ኣይሕሻ ንብሎ ባዕሉ ኣወንታዊ እዩ። ምኽንያቱ ብሃገሮም ዝግደሱ ሰባት እዮም ዝዛረቡ ዘለዉ ማለት እዩ። ኣይደቀስናን ኣይገደፍናያን ነታ ሃገር ሙሉእ ብሙሉእ። ዋላ እቶም እዚ መንግስቲ ሕሸና እዚ ናይ ኢሳያስ ዝብሉ እውን ብዛዕባ ሃገሮም ይዛረቡ ኣለዉ ማለት እዩ። እዚ ሓይሽ ኢሳያስ ሕሸና ክብሉ ብዛዕባ ሃገሮም እዮም ዝዛረቡ ዘለዉ። ንሕና ድማ ዝበዝሓና ህዝቢ ድማ ኖ፣ ኖ፣ ካልእ ሕሸና ንብል ኣለና። እዚ እዩ እቲ ጉዳይ። ስለዚ ቀዳማይ መድረኽ ወይ ቀዳማይ ኣርእስቲ ብዛዕባ ሕሉፍ ብኸምዚ ክንሪኦ ይከኣል ወይ ይሓይሽ ይብል። እቲ ካልኣይ ግን መጻኢ ኣብ ንብለሉ ግዜ በጃኹም ኣብ ሓፈሻዊ ዘረባ ምዝራብ ገዲፍና ኣብ ጭቡጥን ዝርዝራውን ዝብላዕ ዝትግበር ነገር ንዛረብ ዝብል ለበዋ እየ ዘቕርበልኩም። ዝኾነ ነዚ ናጽነት ንምምጻእ ዝተኸፍለ ዋጋ ዝከሓሰሉ ምኽንያት ወይ ዝከሓሰሉ መገዲ ብግብሪ ኮፍ ኢልካ ቢሮን ወረቀትን ሒዝካ እንታይ ንግበር ዝብል ጥራይ እዩ። ዘረባ ኣይኮነን። ተኣሲሮም ዘለዉ ቢትወደድ ይጥቀስ ነይሩ፣ ካልኦትን እታ ማዕጾ ክፈቱልና ናይታ ቤት ማእሰርቲ እዮም ዝብሉና ዘለዉ። ካልእ ኣይኮነን። ካልእ ትንታነ ኣየድልዮምን እዩ። እታ ማዕጾስ ብኸመይ ትኸፍትዋ እዮም ዝብሉ ዘለዉ። እታ ናይ ቤት ማእሰርቲ ማዕጾ፣ ናይ ስቅያት ማዕጾ። መንእሰያት ኣለዉ፣ ብዙሓት ተኣሲሮም ዘለዉ። ብሽም ሃይማኖት፣ ብሽም ምስልምና ጅሃዲስት ኢኹም ኢሎም ካብ መዓልቲ ናጽነት ጀሚሮም ዝተኣስሩ ዜጋታትና ኣለዉ። ጴንጤባ ገለባ ኢሎም ጀሆቫ ተባሂሎም ዝተኣሰሩ ክንደይ ምሁራትና ኣለዉ። እዚኦም ኩሎም ኣብ ትሕቲ ጉድጓድ ዘለዉ መንእሰያት ወይ ክትሃድም ደሊኻ ወይ ንዝሃድሙ ሓጊዝካ ተባሂልካ እውን ኣብ ትሕቲ ኮንቴነር፣ ኣብኡ ኮንቴነር ኣብ ትሕቲ ምድሪ ዝተኣስሩ ኣለዉ። እዚኦም ዝጽበዩና ዘለዉ ነዛ ማዕጾ ክፈቱ እዮም ዝብሉኻ። ከመይ ንኽፈታ ጥራይ እታ ኣርስቲ። እቲ ሓደ ውድብ እዚ ገይሩ ተባኢስና፣ እዚ ወዲ እዚ፣ እዚ ሰብኣይ እዚ ከምዚ ገይሩ፣ እታ ሰበይቲ ከምዚ ገይራ ኣይኮነን እቲ ሕቶቲ። እቲ ሕቶቲ ነቲ ጉዳይ ምፍታሕ እዩ። እቲ ፍታሕ ዝያዳ ጽቡቕ ፍታሕ ዘምጽአ ድማ ሞገስ ይግብኦ ክንብል ኣለና። ንኹሉ ዕድል ብምሃብ ማለት እዩ። እዚ ከም ዝደጋገም ቃላት ገዲፍና ብጭቡጥ እንታይ ንግበር ጥራይ እያ ክትከውን ዘለዋ። እዚ ክግበር ይኽእል እዩ ንዝብሉ ድማ ሞገስ ንሃቦም ወይ ከዓ ንንቀፎም። እዚ ይሕሸካ ንበሎም። ንኣብነት እዚ እንተተገብረ ጽቡቕ እዩ ኢሉ ዘምጽኣልካ ወዲ ዓዲ ወይ ጉጅለ ደቂ ዓዲ ወይ ውድባት ደቂ ዓዲ ዝኾነ፣ ዋ፣ እዚኣ እባ ጽብቕቲ ኢልና ንዕሰሎም። ኖ፣ ጽቡቕ ኣይኮነን ናትካ፣ እዚ ይሓይሽ ንበሎም። ዝሓሸ ነቕርብ፣ ኣብኡ ንጸመድ፣ ኣብ ጭብጢ ማለት እዩ። ሕጂ እዛ ሓንቲ ቃል ኣላ ኣብ ኤርትራ፣ ኣብ ታሪክ ፖለቲካ ናይ ኤርትራ ካብ ግዜ ቃልሲ ጀሚርካ ሕጂ ግቡእ ክብራ ዘይረኸበት ሓንቲ ቃል ኣላ። ንሳ ድማ ዜጋ ትብል ቃል እያ። ሲቲዘን ማለት እዩ። ደቂ ሃገር ዘዛረብ ዘሎ ናይ ደቂ ሕቶ ተፈቲሑ እዩ። መበቆልና ኤርትራውያን ዝኾንና ወይ ከዓ ኣለና ንብል ሕቶ ተፈቲሑ እዩ። ሕጂ ዘሎ ሕቶ ዜጋታት እንታይ ይግበሩ ዝብል እዩ። ዜጋ ሲቲዘን ማለት እዩ። ሲቲዘን እንተኾንካ ግቡእ ኣለካ፣ መሰል ኣለካ። እስኪ ብዛዕባ እቲ ግቡእ ንዛረብ። ሕጂ ኩልና ተኣኪብና ዘለና ኤርትራ ሃገርና ሓደ ነገር ንግበር ኢና ዝብል። እሞ ንሕና ግቡእና ኣፍልጡና ንብል እንተኾይና ሓደ ነገር ክገብር ኣለኒ። በርከ እዛ ሃገረይ ኣነ ዜጋ ኣየ፣ ኣብ ዜጋኣ ድማ ድላይ ክገብር ደሊ ኣለኹ። ውሽጢ ክቕመጥ ድየ፣ ኣብዚ ኮይነ ክሕግዝ ድየ፣ ገለ ሃገረይ እያ ትብፅሓኒ እያ እንተ ኢለ ብሽም ተመዝጊብና ነታ ሃገር ዝግባኣ ነገር ክንገብር ክንግደድ ኣለና። መበቆሉ ኤርትራዊ ኮይኑ ወይ ከዓ ገለ ኮይኑ ድሓን ኣነ ክሕግዝ እየ ከም ካልእ ህዝበይ፣ ግን ኣነ ዜጋ ኣይኮንኩን ወይ ከዓ ህይወተይ ምስታ ሃገር ኣተኣሳሰርኩም ንብል እንተሊና ድማ ብማዕዶ ከም ካልእ ሰብ ክንሕግዝ ንኽእል ኢና። ዜጋታት ንበሃል ግን ክብሪ ጥራይ ኣይኮነን። ዜጋ ማለት ሕጋዊ ቃል እዩ። ግብሪ ትኸፍል ዜጋ እንተኮይንካ እዚ መሰል ኣለካ በሃል፣ ፓስፖርት ኣለካ፣ ቀዲምካ ትኣቱ ዜጋ እንተኮንካ፣ ንግዲ ቀዲምካ ትጅምር፣ ዜጋ እንተኮይኑ መሰል ናይ ትምህርቲ ኣለዎ ገለ ይበሃል። ዜጋ እንተዘይኮይኑ ድማ ንትምህርቲ ይከፍል፣ ንጥዕና ይከፍል፣ ፓስፖርቱ ካልእ ይኸውን፣ ከም ወዲ ሃገር ኣይኮነን ይበሃል። ግን ዜጋ ድማ ንኣብነት ኩናት እንተመፂኡ ዜጋ እዩ ግቡኡ ዝፍፅም እምበር ዘይ ዜጋ ኣነ ዜጋ ኣይኮንኩን ኣይዋጋእን እየ ክብል መሰል ኣለዎ፣ ግቡእን መሰልን ኣለዎ። ዜጋታት እንተኮይንና እሞ እዚ ሎሚ እንታይ ንግበር ክንብል ከለና ግን ከም ሃገር ክንሓስብ ኣለና። ሱቕ ኢልና ሓፈሻዊ ዘረባ ክንዛረብ የብልና። ዜጋታት ድማ ምዝጉባት እዮም ወይ ከዓ ሎሚ ኣይተመኸውን ግን ፍሉጣት እዮም። ዜጋ ሓደ ግቡእ ክፍፅም ኣለዎ። ኣብ ዘለኹም ሃገር ዜግነት ወሲድኩም እንተኾንኩም ኣብዚ ንቕመጠሉ ሃገር ማለት እዩ፣ ኣብዚ ብስደት ንቕመጠሉ ሃገር ዜግነት ወሲድኩም እንተኾንኩም ሓደ ክትከፍልዎ ዘለኩም ግብሪ ክመፀኩም እዩ። ከም ዜጋ መጠን ክትፍፅምዎ ዘለኩም ኣሎ። መንእሰይ እንተኾንካ ኣብ ኩናት ኪድ እንተተባሂልካ ክትኣቱ ኣለካ። ንኤርትራ ኸ ከም ዜጋታት እንታይ ኢና ሕጂ ንገብር ክንብል ከለና ከቢድ ነገር እዩ። ምዝራብ፣ ምፅሓፍ፣ ፀፀኒሕካ ገንዘብ ምውፃእ ኣይኮነን፣ ወይ ኣብ ሰላማዊ ሰልፊ ጥራይ ምስታፍ ኣይኮነን። እዚ ኣናኢሰዮ ማለት ኣይኮንኩን። ሓደ ዓብዪ ነገር ክግበር ግን ኣለዎ። ኣነ ብወገነይ እቲ ተሪፉ ኣሎ ዝብሎ መደባት ናይ ለውጢ ምምፃእ እዩ እቲ ግቡእና ዜጋታት። ሕጂ መደባት ናይ ለውጢ፣ ለውጢ ክልተ መድረክ ኣለዉ። ሓደ ነዚ ስርዓት እዚ ፀራሪግካ ምድርባይ እዩ። እቲ ካልኣይ ደድሕሪኡ ዝመፅእ ኩነታት ካብ ብሕጂ ተዳሊኻ ምፅናሕ እዩ። ስርዓት ኢሳያስ ምስ ተደርበየ ኣይኮናን ክንሓስብ። ሽዑ እሞ ሃገር ናዛብእ ሂብና ኣለና ማለት እዩ። ኢሳያስ ድማ እሳ እዩ ዝደሊ። ክሳብ እሱ ዘሎ ኣፅኒሑ ብድሕሪኡ ግን ሃገር ከም ትበታተን እዩ ገይርዋ ዘሎ። ንሕና ነዚ ፈሊጥና ቀዲምና ነታ ሃገር ልክዕ ከም ዜጋታት ክነመሓድራ፣ ካብ ነመሓድራ ኣለና። ትምህርታ፣ ኤሌክትሪካ፣ ቁጠባኣ፣ ረድኤት፣ ጸጥታ፣ ካብ ብሕጂ ኩሉ ገንዘቡ፣ ሰቡ፣ ኩሉ ኣዋዲድና ኢሳያስ ሰኑይ ከይዱ ሰኑይ ምሸት ከመይ ከም ነመሓድራ ክንሓስብ ኣለና። እዚ እዩ ናይ ኩሉ ዜጋ መልእኽቲ ሕጂ ዘሎ። ነዚ ግን ተዛሪብካ ከምዚ ክንገብር ኢና፣ ሓድሽ መንግስቲ፣ መሰጋገሪ መንግስቲ ክንገብር ኢና ገለ ኢልካ ዝውዳእ ኣይኮነን። መሰጋገሪ መንግስቲ ካብ ሱፐርማርኬት ትገዝኦ ባኮ ኣይኮነን። መሰጋገሪ መንግስቲ ማለት መደባት ሒዙ ጸኒሑ ትቕብል ኣቢሉ ዝኸይድ እዩ። እቲ መደባት ሎሚ እዩ ዝዳሎ። እቲ መደባት ዝዳሎ ድማ ኣብ ወጻኢ ጥራይ እዩ። ምኽንያቱ ኣብ ውሽጢ ዘሎ ህዝቢ ነዚ ከዳሉ ግዜ ይኹን ኣቓልቦ ይኹን ናጽነት የብሉ። እቲ ውሽጢ ዘሎ ነቲ ለውጢ ከምጽእ እዩ፣ ኣይተርፍን እዩ። ብናትና ሓገዝ፣ ብዘይ ናትና ሓገዝ። ንሕና ግን ምስኦም ኮይንና፣ ምስቶም ውሽጢ እንዳተማኸርና ውጥናት ናይ ለውጢ ሎሚ ኣዳሊና ክንጸንሕ ኣለና። ብዛዕባ ኣብዚ ጉዳይ እዚ ብዛዕባ ሓድነት ዝበሃል ቶ ኣነ ፍልይ ዝበለ ኣርእስቲ ኣለና። ንሕና ሓደ ኢና እየ ዝብል ኣነ። ምረት ሕቶ ናይ ብዙሓት ዝተፈላለየ ኣረኣእያት ዘሎና ሰሚርና ኣለና ድሮ። ኣብ ኣረኣእያ ፀገም 30 ውድብ እንተልዮም ሓደ እዮም ዝሓስቡ ኩሎም። ኣብቲ መደብ ምውፃእ ኢና ተፈላሊና ዘለና። መደብ ክወፅእ ኣለዎ ኢልና ክንደንግር ኣለና። ጠለብና ናይ ዜጋታት ጠለብ ድሕሪ ሕጂ መደብ ኣውፅኡልና ምርሕና። እቲ መደብ ዝርዝራዊ ይኹን ዘድልዮ ገንዘብ ዘድልዮ ሰብ ንገሩና። ንሕና ዜጋታት ኢና ንብል ብገንዘብ ክንሕግዝ ብግዜ ክንሕግዝ ንገሩና ክንብል ኣለና። ሽዑ እተን ውድባት ቁም ነገር ሓሲበን ዝቆማ ስለ ዝኾና ኣብዚታት ክፅመዳ ክነብለን ወይ ከዓ ክንደፈአን ኣለና። እምበኣር ናይ በዓል ናፅነት ትርጉም እታ ንፃወተላ ሜዳ ምርካብና እዩ። እታ ንብህጋ ንድላይና ክንገብራ ንኽእል ሃገር ሒዝና ኣለና ዜጋታት። ሓደ ጨውዩ ነቲ ኩሉ ነገር ሒዙ ዘሎ ስርዓት ምህላው ጥራይ እዩ ሕጂ ዝደለናዮ ክንገብር ዘይከኣልና ዘለና። ንዑ ምልጋስ ከም ቀዳማይ ጉዳይ እዩ። ክለግስ እዩ፣ ፀገም ኣይኮነን። ምክንያቱ ባዕሉ እውን ክወድቕ ዝኽእል ናይ ህዝቢ ደገፍ ዘይብሉ ስርዓት እዩ። ብድሕሪኡ ኸ ንመን ኢና ንገድፋ? ሕጂ ድማ ካልኣይ ግዜ ክንዛረብ ዲና? ናፅነት ትምፃልና ኢልና ጸሎት ንገብር ነርና። ድሕሪ ናፅነት ኣይተዳለናን ጸኒሕና። ሎሚ ድማ እዚ ስርዓት ጥራይ ነልግሶ ምስ በልና እንደገና መሊሱ ድማ ካልእ እዚ ከይዱ ካልእ መፂኡ ወይ ካልእ ዓይነት መፂኡ ወይ ዓዲ ተበታቲና መፍቶ ጸላኢ ዲና ክንከውን፣ መስሓቅ ሰብ ዲና ክንከውን፣ ናይ ኤርትራውያን መደብ ዘይገብሩ ዘረባ ጥራይ ክንብል ዲና። ስለዚ ሕጂ ውጥን ምን ኣለካ? ናይ ለውጢ ውጥን ምን ኣለካ? ድሕሪ ሬስ እንታይ ክንገብር መደብ ኣለካ ኢልና ከም ዜጋታት ንገደስ። እቲ ዝለዓለ ዝግደስ ዜጋ ዝለዓለ ዋጋ ከፍል፣ ዝለዓለ መስዋዕቲ ይገብር። ብገንዘብ ኣብ ደገ ዘለና ብክእለት ብኻልእ ውሽጢ ዘሎ ድማ ነቲ ጉዳይ እቲ ከመይ ገይሩ ከም ዝልውጦ ይሓስበሉ ኣሎ። ጸገም ኣይኮነን። ስለዚ መልእኽተይ እዚ እዩ። በዓል ናጽነት ልዕሊ ዝኾነ ይኹን ናይ ታሪክ ፍጻሜ ናይ ኤርትራ እዩ። ዝኾነ ይኹን ዘካትዕ ወይ የብልና። ነዚ ድማ ብእዋኑ ብግዚኡ ነዚ ሰሪሕ ዝሓለፉ ኣለዉ፣ ሰንከለዉ፣ ዋጋ ዝኸፈሉ ኣለዉ። እሱ ታሪክና እዩ። ምናልባት ከም መደምደምታ ዜጋታት ኩሉ ሻዕ ብዛዕባ ናይ ሃገሮም ጉዳይ ይግደሱ እዮም ትብል ገድፈልኩም እደሊ። ከም ዜጋ ንሕሰብ፣ ሕጂ ከም ቲፎዞ ናይ ኤርትራ ኣይንሕሰብ። ቲፎዞ ማለት ጽቡቕ ናይቲ ሃገር ዝደሊ ማለት እዩ። ኣይኮንናን ንሕና። ጽቡቕ ናይቲ ሃገር ምድላይን ስግሩን ኢና። ክንሰርሓሉ እንታይ መደብ ኣሎ እሞ ኣብኡ ክሳተፍ ንበል ክብል እደሊ። በጋጣሚ ኮይኑ ወርሒ 5 ኣብ ኤውሮጳን ኣሜሪካ እውን ሕጂ ናይ ምውዳእ ካልኣይ ኩናት ዓለም በዓላት ዝኽበረሉ እዩ። ኣብዚ ወርሒ እዚ እዩ ካልኣይ ኩናት ዓለም ቅድሚ 60-70 ዓመት ዝተወድኣሉ እዩ። ብፍላይ ኤውሮጳ ኣዝዩ ብዙሕ ጸገም ብካልኣይ ኩናት ዓለም ማለት ብናይ ሂትለር ግፍዒ ተገፊዖም ስለ ዝነበሩ የብዕልዎ እዮም። ሊበሬሽን እዮም ዝብልዎ ወይ ከዓ ሓርነት ናይ ሃገሮም እዩ። እቲ ሃገር ብጀርመናውያን ተወሪሩ ኣዝዩ ብዙሕ ግፍዒ ወሪድዎም ስለ ዝኾነ ስለ ዝነበረ ኩሎም የኽብሩ እዮም። እስከ ሕሰብዎ፣ ብ45 እዩ ተወዲኡ እቲ በዓል፣ እቲ ኩናት። ካብ ሽዑ ክሳብ ሎሚ ይኽበር ኣሎ። እቲ 45 ዳርጋ 40 ሚልዮን ድዩ 50 ሚልዮን ህዝቢ እዩ ተወዲኡ። መስዋዕቲ ተኸፊሉሉ በልዎ፣ ዋላ ዋጋታቱ ከተማታት በሪሶም እዮም። ብዛዕባ ሸዓ እንኳዕ ጥራይ ናፃ ወፃና እሞ ሃገርና ሓዝና እዮም ዘኽብሩ ዘለዉ እምበር ብዛዕባ ብድሕሪኡ ዝመፀ ጌጋ ይዛረቡን እዮም። በዓል የኽብሩ ኣለዉ። ይሂ እቲ ነቲ በዓል ነቲ ሊበሬሽን ወይ ነቲ ሓርነት ነቲ ኩናት ካብ ናዚዝም፣ ካብ ናይ ጀርመን፣ ካብ ፋሺዝም ምድሓን ዝነበሩ ጀጋኑ የኽብሩ። ብዛዕባ ሽዑ ዝነበረ ዝክርታቶም ብፅቡቅ ዝዛረቡ፣ ሓውልቲ ሰርሑ። ብድሕሪኡ ግን ዝመፀ ናይ 70 ዓመት ፕሮብሌም ኣይዛረብን እዩ። ምክንያቱ ኣብ መድረኹ ፕሮብሌም ነይሩ ጥራይ ዘይኮነስ ክንደይ ግፍዒ ተገይሩ ኣሎ። ኣብ ኣሜሪካ እንተመፂና ፀለምቲ ኣሜሪካውያን ክሳብ ሎሚ ናቶም ኣይረኸቡን። 15 ዓመት ድሕሪ ምውዳእ እቲ ኩናት ድምፂ ክፍቀደሎምን ነይሩ ፀለምቲ ኣብ ኣሜሪካ። ድምፂ ከድምፁ ኣይፍቀደሎምን። ኣብ ቤት ትምህርቲ ምስ ፃዓዱ ክኸዱ ኣይፍቀደሎምን። ኣብ ፅርግያ በይኖም እዮም። ኣብ ባር ንበይኖም፣ ኣብ ኣውቶቡስ ንበይኖም ይፍለዩን ይውገኑን ዝነበሩ እዮም። ብድሕሪኡ ዝመፀ ግፍዒ ስለ ዘሎ እቲ ናይ 45 ጅግንነት ናይቲ ኩናት ምውዳእ ግን ንዕኡ ኣይምልከትን እዩ። ንሕና እውን እቲ ድሕሪ ናፅነት ዘይተመልአ እንዳረኣና ብዛዕባ እቲ ናይ ናፅነት ፅልግልግ ክብለና የብሉን። ዓወትና እዩ፣ ባህግና እዩ ዝነበረ እዩ። ባህጊ ህዝቢ ምንባሩ ድማ ኣየማትእን እዩ። ስለዚ ንቅድሚት ንኺድ፣ ናብ ስራሕ ጥራይ ንፀመድ። ኣብ ግብሪ እንታይ ከም ንገብር ሃሰው ንበል እየ ዝብል። የቐንየለይ። ርሑስ ድማ መጻኢ ዓመት ይኹነና እብል። ኣሜን። የቐንየለይ። ወዲአ ኣለኹ። ሄሎ። ኦኬ፣ ኦኬ። ቴንክ ዩ ክብሮም፣ ናይ ብሓቂ ፅቡቕ መልእኽቲ። ርሑስ በዓል ነፃነት ደጊምና ንዓኻ እውን ክንምነየልካ ማለት እዩ። ከምዚ መሬታዊ ነፃነት፣ ሰብኣዊ ሓርነትና እውን ዝረጋገፀሉ መዓልቲ ክቀላጠፍካ ናይ ብሓቂ እዚ ናይ ሎም መዓልቲ ብኩሎም ኣያታትና ክወሃብ ዝወዓለ መልእኽቲ ኣይ ቲንክ ብግቡእ ክንጥቀመሉ ይግባኣና። ብግቡእ ክንሰምዖ፣ ብግቡእ ክንርድኦ፣ ተረዲእና እውን እቲ ናህና እውን ሕጂ ዘሎ ውዑይ ሓይልኽና ብተግባር ክንሰርሓሉ። ናይ ብሓቂ ከምዚ ኣብ ደገ ኮይና እንዳቆዘምና ነፃነትና ንዝክረሉ መዓልቲ ከብቅዕ ኣለዎ ኣሕዋት። ሎሚ ንዓድና ንኣትወሉ፣ ፍትሒ ንተኽለሉ፣ ብሕግን ብስርዓትን ንመሓደረሉ ዕለት ኣማዕዲና ክንሪኦ ጥራይ የብልናን። ከም ዝቐርብ ክንገብሮ ኣለና። ክቐርብ ተኮይኑ ከዓ ብናህና ስራሕን ብናህና ቃልስን ጥራይ እዩ ክቐርብ ዝኽእል። ኣብ ዝኾነ ይኹን ቦታ መላኺ ባዕሉ ይኣኽለኩም በሉ ሕጅስ፣ ብዙሕ ረጊፀኩም እየ ኢሉ ዝኸደ መላኺ የለን። ደም እንዳነብዐ እዩ ዝኸይድ መላኺ። እቲ ደም ደንብዖ ግን ህዝቢ እዩ። ስለዚ ንሕና ከዓ ከምቶም ኩሎም ብመለኽቲ ተረጊፆም መጨረሽታ ግን ሳላ ቃልሶም ዝተዓወቱ ህዝብታት ዕዉታት ህዝቢ ክንከውን ክንሰርሕ ይግባእ፣ ክንቃለስ ይግባእ። ብግቡእ ከዓ ቀዳምነታትና ከነለሊ ከዓ ይግባእ። ስለዚ ኣብ ከምዚ ዘተኮረ እዩ እቲ ሎም መዓልቲ ንፅምብሎ ዘለና መዓልቲ ነፃነት። ኣብ ከምዚ ዘተኮረ ከዓ እዩ እቶም ኣያታትና ድህቡና ዘለዉ ምኽሪ። ብዝኾነ ኣይ ቲንክ ዶክተር ገረመስቀል ኣብ ምሳና እንተሊኻ ፅቡቕ ነይሩ። ክትድይብ ተትኽእል ኣብ ማይክ እንድሕር ኣሊኻ ኮንካ ምሳና፣ ናትካ ድምፂ እውን ክንሰምዕ ደስ ምበለና። እስከ ዶክተር ገረመስቀል። ኣለኻ። ኦኬ። ኣያና ኦሊቭ ብሉ ኣለኻ ዶ ኣብ መድረኽ? ኣብ ታሽሙ ኣብዚ ከባቢ ድሕር ኣለኻ ከማን፣ እስኻ እውን ናትካ ተመክሮ እውን ሓጋዚ እዩ። ብዙሕ ታሽሙ ከም ዘለካ እየ ዝፈልጥ እሞ፣ ኣያና ኦሊቭ ብሉ እንድሕር ኣለኻ እውን እስከ ድምፅኻ ክሰምዕ ደስ ምበለኒ። ኦኬ። ሓይሊ መንእሰይ ኣለኻ ዲኻ? እስከ ሓይሊ መንእሰይ ደሓን ተቆፃፀራ እስከ እዚኣ ተኣሽሙ። ኦኬ። ሓይሊ መንእሰይ ተረከባ ማይክ። ኦኬ፣ ኣለኹ፣ ኣለኹ። ኣይ ቲንክ፣ ሰላም፣ ሰላም ክቡራት ኣሓትን ኣሕዋትን። ስማዕ ኩሉ ተስፋ ገብር። ኣይ ቲንክ፣ ክቡር ሓውና ኦሊቭ ብሉ ኣሎ ምሳና ኣብ ሩም ተዘይተጋገ፣ ኦሊቭ ብሉ ኣሎ ምሳና። ንኦሊቭ ብሉ እውን ዕድል ምሃብናዮ ነርና። ካልኦት እውን ድሕር ኢሎም ዝኣትዉ ኣለዉ፣ ዘለዉ እውን ኣለዉ እንዲዮም። ኦሊቭ ብሉ ግን፣ ኦሊቭ ብሉ ኣለኻ ተኾንካ ክቡር ሓውና ምሳና እንድሕር ኣለኻ ኮንካ፣ ምሳና እንድሕር ኣለኻ፣ ኦሊቭ ብሉ ዶክተር ኣውፅያቶ ኣላ እኮ ዓንተ ወይ ከም ገለ ኮምፒውተር ተውፅኦ ተእትዎ ተውፅኦ ተእትዎ እያ ዘላ። ዶክተር፣ እታ ኮምፒውተር ንሪኣ ኣለና፣ ብጣዕሚ ኣብያቶ ኣላ። ኦኬ፣ ማይክ ኣክቲቬት የላን፣ ክቡር ሓውና፣ ኦሊቭ ብሉ ፈትና ድሓን ከም ገለ ኣክቲቬት ግበራ። ምስቲ ንናጽነት ዝተኻየደ ውዕሎ፣ ብፍላይ ኣብ ከቢድ ናይ መጠረሽታ ዝነበረ እዋናት፣ ኣብቲ ድቕድቕ ዝኾነ ጸልማት እንታይ እዩ ዝመስል ነይሩ? ተጋዳላይን ህዝብን እንታይ ዓይነት ህሞት እዩ ነይሩ ኣብቲ እዋን እቲ? እንታይ ይመስል ነይሩ እቲ ኩነታት? ኣብዛ ዕለት ናይ ሎሚ ንኽትብጻሕሲ ኣብ ኤርትራ እንታይ ይካየድ ነይሩ? ክቡራት ኣሕዋት፣ እቲ ቀንዲ ነቲ ናይ 27 ዓመታት ተመሊስና ንድሕሪት ክንዝክሮ ጥራሕ ዘይኮነስ ካብኡ ክንመሃሮ ንኽእል ታሪኽ እውን እዩ። ምኽንያቱ ኩሉ ይተነገረን፣ ኩሉ ከዓ ብሓደ ግዜ እውን ክንገር ስለ ዘይከኣል ናይ መላእ ህዝቢ ኤርትራ ዝነበረ ቃልሲ ስለ ዝኾነ፣ ሰፊሕ እዩ፣ ሃብታም ከዓ እዩ እቲ ታሪኽ። That's why፣ እታ ናይ መጠረሽታ ዝነበረት ህሞት ናይቲ ቃልሲ፣